قريبنا إن نمثل حجسي حوات قال تسفاتات قال ما لازال يمثل بوشت بدقن أجوكم ما متكلكم طريقات لو زمن فتححزنا هنكيدين أنا عدنا همزات الرأي نزل لاموني يغني لنا سنيتنا دوتكم ميديا نتورك بحدر جاقانو محلال فالو حوات تم فيسبوكن تدقاقامينا نبلو يسمعكم خوني تم فيسبوكن أب زخون ميدياتات محلال فوزلهم شراي تحمقو نزوم تمامات إذن هيك دفاويان دي ولا إساياس أفورك يبعراتو خلو أب إذنو دقيفنا خنسمعو دمتنا ألنا دور نحن نسمع الله بوش بدقن ألنا نجزء رسو نعوقو انتا إذ قبر حنقولي زناو تأموني ألنا نبلغ لنا شرق برواجهاتكم حوات حيل من إسينا بخا مدب اتمراحي مدب حيل من إسيك خوني وقعد حنمت أخذ جبنا دقاقنا خبر قاشنا نبخ مدركم اوكي سلام كبرات حتنا حواتن كسمع كله تسفاق نعم مدبنا نمتاونا يغنينا حدنتنا طعم زينا طعم زينا قدمنا مدبنا متاو كبرات حوات بصحف استفعل على عينت نايهلخ كستايت كيتوريو بليس نبابزي ارتراويان حجون مدبنا يمردداء قروب بابزي اللخات قال لي خي قبرنا نايلوم مشت غاشانا ابراهام ياسو بتي قدم حجي عديمنا نبرنا غاشا مملعتا وي مقصلتا حيل عمام وي شماغله حيل عمام اب جنيفا اب ديمونستريشن زقومت بزعبيو ارستنا كون لو معنتي مملعتا نيت قداماي نبره كبر غاشانا مسانا تلخا بشمين بشم ام حدر جاغانون بشم كلهم تخاتاتلتنا بشم فيسبوكن ابكال نتوركن نزي ناتنا مقال حزكاتاتو جولو ايرتراويان قعد حمص اخبلكا كدلي مسانا سلازلخاون انتو يچገር ካነርካ ኤርትራውነተይ ልካቲ ካለኻ ክብር ጋሻና ናይሎሚ ገዲም ተጋዳላይ አብርሃም ያሱ ኢትካ ሐፋ ብልካ ክንሪካ መታን ተሰማዓናኻ ኢትካ ሐፍ መብላ ክብር ጋሻና أنا سمع الله I think I hope okay thank you كبر قاشانا كم تقول شع حجون دقي من قعدة حد متأكا بشمين بشم جزاء حد رجع قانونان بشم كلهم تخاتات لتنا شمكا بزيادة بعدكا دحر بايتها كمون نافتينا يلومي حسكم ومسكم دلهم ندبات كتعاتو بزيا حد الزيا تمدرخ معها خلاف فرحة اوكي قني لي حيلي من اسي بمجمريا بالتكايدو هاجرا وقالسي نجزا حدري جغنا بسم شماغله حيل امام جنبا يمسجن ميديا بحبريتاتات مميو اصاريو زهب بمخانخا تحقي كجلص كلون ناي قالسي معكل كون كلون اقداسي بمخانو يمسجن كتيلو زخبركمن كاب لعلي نتحتي كاب تحت اسقع لعلي سلامتا يبصحكم قدميتي ناب مني مغلاصي ويكا مللاي اتي ارستنا اب سلست انت تمقله حشيو الى قريبه يزلهو مالسي بتقلالو اتي حفشاو مغلصي علامان تلؤخون زي ناي غوسغاس نغبرو ويكا شماغله حيل امام جنبا بحفشو خغلصي كالاي اتي كونتات ناي اخيبا سلاماو سلفي 31 على 31 08 تكلتشحن 18 نيرو بصبحيتو زتجبره اخيبا خمي نيرو بحصر دبلد دحري ابراهام تسفاي كاب ايطالي كغلصو يو كالي كم تفلطو كم شماغله حيل امام جنبا زتقبلنايو ناي حبار حلافنت تالنا ببول كنا نغبرو غدات كا ولقاوي تحتاتነት ይህልወና ኢልና ኢና ናምን በዚህ መሰረት
ናብቲ ናይ ሌላ ካቱ ስመይ አብርሃም ኢያሱ ይበሃል በቦይ ሓማሰነታየ ካብ ሽከቲ በደይ አኮሎ ግዘታየ ካብ ኮርባርያ በዳ ዓባይ ካብ ጽልማ ተማጅራ ቀዳማይ ደረጃ ኣብ ቤት ትምህርቲ ድባርዋ ነይረ ቀጺለ ካልኣይ ደረጃ ኣብ ሳን ጆርጆ ብድሕሪኡ ናብ ልኡል መኮንን መጺና ማለት እዩ ኣስመራ ብዙሕ እኳ ደተይል ተደይገበርኩ ሕፅር ኣቢለ ብምምህርና 4 ዓመት ምሂረ ካብ 1970 ስጋብ 1974 ኣብ ውሽጢ ኮይነ ኣብ ውሽጢ እስመራን መንደፈራን የገልግል ነይረ ብድሕሪኡ 1974 ናብ ሜዳ ወፅየ ምስ ተጋድሎ ሓርነት ኤርትራ ቃልስ ነይረ እቲ መጀመርያ ኣብ 1975 ካልኣይ ሃገራዊ ጉባኤ ናይ ተጋድሎ ሓርነት ኤርትራ ተኻፊለ ብድሕሪኡ ናብታ ናይ እስመራን ከባቢኣን ዝነበረት ቾንቶ ኳትሮ እትበሃል ሓድሽ ወልደ ገርግስ ዝመርሓ ዝነበረ ምስኣ ኮይነ ከገልግል ተመዲበ ስጋብ 1976 ከዓ ምስኣ ኮይነ አገልግለ ኣብ ውሽጥን ደገን እሳ ናብ 62 ምስ ተቀየረት ወኪል ጸጥታ ካድር ኮይነ ኣብ ናይ ሓማስያን ስጋብ 79 ጸኒሐ ብድሕሪኡ ናይ ሰንሒት ወኪል ኮይነ ከዓ አገልግለ ስለዚ እዚቲ ሌላ ያኽለና ይብዚ ኣብዚ ከዓ ኣብቲ ውግእ ሕድሕድ ምስ ኮነ 1981 ናብ ስደት ኣምሪሐ ኣብ ስደት ከዓ ብሞያይ ስጋብ ሕጂ ካብ 1981 ስጋብ ዝዓለት እዚኣ ብሞያይ ሰሪሐ ይነብር ኣለኹ እዚ እቲ ሓፈሻዊ ሌላ ስለዚ ከምቲ ኩሉ ሽጉር ኤርትራዊ ወፅዓ ዘለዎ ወፅዓ ሃሊንኻ ይቃለስ ኣለኹ ማለት እዩ ስለዚ እቲ ሃገራዊ ሕቶ ንኩላህና ዝምልከት እዩ ኩሉ ኤርትራዊ ዜጋ ብዛዕባ ሃገሩ ክዝትን ብዛዕባ ክከላኸልን መሰልዩ ኢለ ይኣምን ሽግርና ከም ህዝቢ ሲቪል ሕብረተሰብ ኢና ንሕና ፖለቲካ ክፈትሖ ዘይከኣለ ህዝቢ ባዕሉ ንባዕሉ ተላዚቡ ሓደ ዘላቂ ፍታሕ ክረክብ ከዓ ፃዕሪ ከካይድ ዝግብኦ ይመስል ብኡ መሰረት ከዓ እዩ ንኩሎም ኣብ እዚ ናይ ሓይሊ ዕማም ጀነባ ደጊፈ ብኡ መሰረት ከዓ ዝቃለሰሉ ዘለኹ ምክንያቱ ለውጢ ንፍተዎ ንፅላኣዮ ይመፂ ዝዓግቶ የለን እንታይ ደኣ ዝዓግቶ ካብ ዘይሃለወ ከምቲ ንደልዮ ድዩ ለውጢ ወይሲ ከምቲ ዘይንደልዮ ይኸውን ኣብዚ ምእንቲ ከነስተባሃልካ ኢና እንቃለስ ናይ ሜዳ ሪኢኹመ ኢኹመ ከምቲ ንደልዮ ስለ ዘይመፀ ኣብዚ እቲ ናይ ትማሊ መንእሰይ ጠፊኡ ኣብ ሜዳ እዚ ናይ ሎሚ መንእሰይ ከዓ እንሆለ ፋሕ ኢሉ ይጠፍእ ኣሎ ስለዚ ዝተረከቦ ስለ ዘይብሉት መንእሰይ ከዓ ኣብ ከምዚ ከልበትበት ነብር ኣሎ እምበኣር ከምቲ ዝክርዎ እቲ ሰላማዊ ሰልፊ ናይ ጀነባ ሓድሻይ ብዙሕ ግዜ ስለ ዝተኻየደ ኣብቲ ናይ 31 ወርሒ 8 2018 ክግበር እንከሎ ወይ ከዓ እታ ኣሳናዳዊት ሰላማዊ ሰልፊ ብፍላይ ካቶም ንመኣዲ ዘተ ኣዳለውቲ ዝነበሩ ከካብ ሃገሩ 7 ሰባት ተመሪጾም ክመጹ ኢሎም ኣውጆም ነይሮም ኣብዚ ዌብሳይታት ኹኑ ፓልቶካት እውን ዝረብ ነይሩ እዩ ግን እዚ ጉዳይ ብዝተፈላለየ ምክንያታት ክማላእ ኣይከኣለን ክማላእ ስለ ዘይከኣለ ነቲ ሃጓፍ ወይ ከዓ ጎደሎ እተዳሉ
ሕጂ ክትወፅእ ኣለዋ ካብዚ ካብዞም ዝመፃና እምበሪ ዓመት ሰላማዊ ሰልፊ ጌርና ምብታን እንታይ ክዓብስ እዩ ስለ ዝተባህለ ብኡ መሰረት ከኣመይ ካብቶም ኣብኡ ዝነበርና 11 ሃገራት 7 ሰባት ተመሪፅና ማለት እዩ እቲ ካብ ነፍሲ ወከፍ ሃገራት 7 ወከልቲ ሃገሮም ማለት 7 ሰባት ካብ ሃገሮም መሪፆም ይምፁ ተብሂሉ ዘይተ ገብረ ንዕኡ ንኸነማልእ እዛ ሽማግለ እዚኣ ወፅያ ማለት እዩ እተን ዝተረኽባ 11 ሃገራት በቲ ዝተመደበ ዕለት 1 ወርሒ 9 2018 ኣኼባ ገይረን ክፉት ኣኼባ ነይሩ ኣብ ቆፀራ መእከብ ምስተኣከብና እዚ ዝበልናዮ ጉድለታት ከተረኽበ ባዕላቶም ገሊፆም እቲ ኣኼባኛ ከኣመይ እሱ ካብ ኮነ ሕጂ ሽማግለ ኣውፂና ከም ተማልኦ ክንገብር ስለ ዝተባህለ ንዕኡ ንምምላእ ዝወፃና ኢና ማለት እዩ እቲ ዝነበረ ኣምራፂ ሽማግለ ተመሪፃ ብተርታ ናይቲ ድምፂ ህዝቢ ዝሃቦ ከዓ 7 ሰባት ተመሪፆም ማለት እዩ ንኣብነት ኣብርሃም ተስፋይ 58 ድምፂ ረኺቡ በሪሂ ኪዳነ 49 ድምፂ ረኺቡ ኣነ ባዕለይ ከዓ 47 ድምፂ ረኺብና ብኸምኡ መሰረት ካብ 1 እስካብ 7 ተኸይዱ እዛ ሽማግለ እዚኣ ቆይማ እቲ ዕላማኣን ተልኡኸኣን ጎስጓሳን ከዓ ኣብ ንነብሮ ሃገራት እዞም ዝተጠቐስና ሰባት ኣብርሃም እያሱ ካብ ፈረንሳ ኣብርሃም ተስፋይ በሪሂ ኪዳነ ካብ ኖርዌይ ፌቨን ሓደራ ካብ ዓዲ እንግሊዝ ስዒድ ተወከል ካብ ሆላንድ ካብ ስዊድን እዚኦም ተብሂልና ሓደ ከዓ ካብ ኣሜሪካ ብርሃነ ነይሩ እሱ ግን ካልእ ክትቀይሩ ተዘይኮይኑ ኣነ ላዕልን ታሕትን ክብል ስለ ዘይክእል ብምባሉ ካልኦት ክግበር ኢልና ከድና ማለት እዩ ስለዚ እቲ ናይ ብርሃነ ብካልእ ተኪና ድሓር ክቕፅለ ማለት ሲ ከመይ ጌርና ንሰርሕ ወይ ከዓ ከመይ ጌርና ክንትክኦ ክኢልና ንዝብል ሶሪ ጋሻና ብርሃነ ኣብቲ ጀኔቫ ነይሩ ድዩ ኣይነበረን ድዩ ኮይኑ ይሳተፍ ነይሩ ድዩ ኣብቲ ጉባኤ ነይሩ ግን ኣነ ክንቀሳቐስ ስለ ዘይክእል ካልእ ክትከእ ኣለዎ እዩ ኦኬ ስለዚ ኣብዚ እዋን እዚ ኤርትራ ሃገርና ዝፅፅ ፍታሕ ዘድልዮ ጉዳይ ምህላዋ ንማንም ኤርትራዊ ዝኽወለ ኣይኮነን ኣብ ነፍሲ ወከፍ ስድራ ቤቱ ኣብ ነፍሲ ወከፍ ዘመዱ ይሪኦን ይዕዘቦን ስለ ዘሎ መግለፂ ዘድልዮ ኣይኮነን ከም ህዝቢ ሓቢሩ ክነብር ከዓ መንነቱ ከቢሩ ክነብር እንተኮይኑ ንኩሉ ሓዲግና ኤርትራውያን ኩሉ ዕላማ ቃልስታትና ንሓንቲ ኤርትራን ህዝባን ክኸውን ኣለዎ ዝብል እምንቶ ኣለና መን ተግብሮ ካልእ ሕቶ እዩ በዚ መሰረት ከዓ ኢና እቶም ኤርትራውያን ደለይቲ ፍትሒ ዲያስፖራ ክንራኸብ ክንጥርነፍ ክንዝቲ ንፅቡቕናን ንሕማቕናን ብሓደ ክንገጥሞ ከም ስደተኛታት ኤርትራውያን እኳ እንተው ከም ሲቪል ማሕበረሰብ ሲ ከም ኣካላት ደለይቲ ፍትሒ ከዓ ወከልትና ኣብ ንነብሮ ሃገራት ምምራፅ ኣገዳሲ እዩ ዝብል ዕግበት እውን ንሕና ሒዝና ሕጂ እቲ ምእካብ ኩልኻ ተጠርኒፍካ ብዛዕባ ሽግርካ ምዝርራብ ከዓ ነቲ ዞባዊ ብኤውሮጳ እንተኮይኑ ናይ ኤውሮጳ ክምረፁ ይከኣሉ ብኣሜሪካ እንተኮይኑ ናይ ኣሜሪካ ክምረፁ ይከኣሉ በብዞንኡ ድሓር ከዓ ደረጃ ከዓ ዝውክለና ከም ስደተኛታት ማእሰሪ ዘይብሉ ማእዶ ኮይንና ፋሕ ከይንብል ጠማሪ ዝኾነና ኣምባሳደር ዝኾነና
ባይቶ ዝኾነልና ሓይሊ የድልየና ዶ ዝብል ንኽድንፍዕ ኢና እዚ ንቃለሰሉ ወይ ከዓ መይ በታዕ እንገብር ዘለና ወከልቲ ሃገራት ምምራፆም እቶም ዝጋብኡ ከዓ ኩሎም ተጠርኒፎም ኣይና እቲ ዝሓይሽ ንኤርትራ ዘድልያ ለውጥኸ እንታይ ኢሎም ብዝግባእ ተመያይጦም ሓደ ፍታሕ ንኽረኽቡ ግዜ ተዋሂባህና ካብ ዕለት 1 ወርሒ 9 2018 ስጋብ ወርሒ 4 2019 ስለዚ ኣብዚ እዚ ኩሉ ዝተባህለ ኣብ ሃገሩ ወከልቱ መሪፁ ንፈጽም እሞ እተን ኩለን ሃገራት ወከልተን ምስ መረፃ መፍትሒ ሽግር ንኤርትራ ዝኸውን ኣወንታዊ ለውጢ ዘምፅእ ምእንቲ ክገብራ ሓደ ዓውዲ ዘተ ጌርካ ኣጀንዳታት ተሰሪዑ ባዕላተን ኣጀንዳታት ክሰርዓ ነፍሲ ወከፈን ከዓ እቶም ዝምረፁ ሰባት ሓሳባት ንኤርትራ እዚ መፍትሒ ዝብል ኩለን ከምፃ እሞ ካብቲ ሓሳባት ነትራ ዘገልግል ሓሳብ ክምረፅ ዝዕላምኡ ኮይኑ እዚ ሓሳብ እዚ ከዓ ኩለን ዕለት 2 ወርሒ 2 2019 እንተዳ ተወዲኡ እቲ ባይቶ ንኩሉ ዝጥርንፍ ኣብ ሓደ ቦታ ማእከላይ ቦታ ጌርና ንኸነዳሉ እያ ተዋሂባህና ተዕማምና ፍልጥያ እሳኻ ምጉስጓስ እያ ጎስጉስካ ኣብ ሃገሩ ወከልቱ ዝመርፀሉ ኣገባብ ጌርካ ዕለትን ፈሊኻ ኣብ ምቕራብ እያ ድሓር እቶም ዝጋብኡን እንታይ በዓል መን እዮም ክስታይ ድኾኑንካ ከፍ ሃገር ናታ ስለትፈልጥ ኣብኡ ይዛተይሉ ማለት እዩ እዚ ብዝተደጋጋሚ ፅሑፍ ኣብ ዝሓፀረ ክንዝርግሖ ኢና ብመድያታት ከዓ ነቃልሖ ክንፍትን ኢና እዚ ዕማም እዚ ከዓ ቀሊል ዕማም ኣይኮነን ብሸውዓተ ሰባት ጥራሕ እውን ዘይስራሕ ብምዃኑ እዚ ኩሉ ብወገኑ ዝቃለስ ዘሎ ጉዱስ ኤርትራዊ ክትሓባበረና ተኽእለሎ ዝብል እሙንቶ ሒዝና ኢና ብኢሜይላት ከዓ መይ ንኽትተሓጋገዙና ክዝርጋሕ እዩ እቲ ዝወሃበና ናይ ግዜ ገደብ ተወሃበና ከምቲ ዝጠቐስኩልኩም ካብ ዕለት 1 ወርሒ 9 2018 ስጋብቲ ዕለት 1 ወርሒ 4 2019 ምዃኑ ደጊምና ንሕብር ካልእ ኣብ ሕቶን መልስን ብዝያዳ ክበስል ስለ ዝኽእል ናብኡ ተሓለፍና ዝሓይሽ ይመስለኒ ኣብ መወዳእታ ከዓ እቲ ገለገለ ብፆት ክምልእዎ ዝደልዩ ክህሉ እዩ ብጠቕላልኡ ግን ንሕና እቲ ለበዋን እዛ ሃገር እዚኣስ ከመይ ጌራ ትድሕን ዝብልን ዝድግፈናሲ እቶም ኤርትራውያን ኣብ ነፍሲ ወከፍ ሃገራት ከነለሊ ንሕብረተሰቦም ክዋደቑ ድኽእሉ ሕብረተሰብ ውልቀ ሰብ እዩ ዝዋደቐሉ ነቲ ሕብረተሰብ ብውልቀ ሰባት እዮም ተዋዲቖም ናፅነት ዘምፅሉ እሞ ናይ ሓደ ኣብ ኩሉ ሃገራት እትርከቡ ቅዱሳት ደለይቲ ፍትሒ ኣብ ትነብሩሉ ሃገር ንኤርትራ ይርባሓ እዩ እዚ ሰብ እዚ ክዋድ ክሽፍጠና ዘይክእል ዝበሃል ከነለሊ ምክንያቱ ሕቶ ነዛ ሃገር እዚኣ ክርከቡ ዝኽእሉ ከረከብዎ ዘለዎምን ክፈልጡ ምእንቲ እቲ ሓይሊ መንእሰይ ብስጉኡ ዘይኮነስ በተሓሳስብኡ ኣተሓሳስብኡ ካልእ ክፍኣት ዘየብሉ ጥራሕ ነቲ ህዝቢ ንምግልጋል ዝኾነ መንእሰይ ምእንቲ ክንርከብ ካብዚ ዝሓለፍናዮ ትምህርቲ ምእንቲ ክንወስድ ናይ መንእሰይ ሓሳብ ዘለዎ ኩሉ ኣገልጋሊ ህዝቢ እዩ ንክኸውን ዝዳሎ እምበር ንሸፈጥ ክገብር ንኽምዝምዝ ኣይኮነን እዚኦም ተዳልዮም ኣገልገልቲ ደለይቲ ፍትሒ ንክኾኑ ስጋብ ዝበቕዑ ከዓ በታ ዘለሃና ዓቕሚ ይኹን ገንዘብ ይኹን ንቃለስ ኣለና ንሓላፍነት እንወዳደር ዘይምዃንና ከዓ ደጋጊመ ክረጋገፅ ይፈቱ
ንሃገር የገልግሉ እዮም ዝበልናዮም ግን ንኸነዳሉ ንኩሉ ለበዋ ያቀርብ ኩሉ ዝተጠርነፈ ጉጅለታት ከዓ ሓይልታት ጉድሳት ውልቀ ሰባት ብሓደ ምስ ዝኾኑ እንተተቃሊሶም ብሓደ ኮይኖም ሽግርና ይፍታሕ ቃልስና ሓፅር ሓበረ ተረድኦ ይህልወና ኩሉ ምቅላስና ከዓ ንህዝቢ ንኽሓልፈሉ ለውጢ ንኽመፅእ ክኸውን ይግባአና እምበሪ ኣብነ ንሕድሕድና እንወዳደረሉ ኣብነ ንሕድሕድና እንከፋፍኣሉ ምክንያት ወላ ሓንቲ የለን ኩልና ሽጉራት እንዲና ሓደ ክጉዳእ እንከሎ ስጉኡ ምዃኑ ክፈልጥ ኣለዎ ኣካልና ሞ ንርአያ እግርኻ እንድሕር ተዓንቂፍካ ዓይንኻ ትበኪ ሓውኻ ክጠፍእ ከሎ ኣካልካ ምዃኑ ክንርዳእ ይግባአና ባህለ እዚ ኩሉ ሽግራት ዝሓለፈ ርኢኹም ኣለኹም ንሕና ኣብ ክንደይ ውግእን ኣብ ክንደይ ክስታያትን ሓሊፍና ስጋብ ሕጂ ከይሓለፈልና ኣብ ሱሳታት በፂሕና እቲ መንእሰይ ከዓ ኣርኪብና እቶም ስዋኣት ኣሕዋትና እቶም ደቃቶም ኩሎም ኣርኪቦምና ካብዚ ዝኸፍእ ታሪክ ኣሎ ኢለ ኣይኣምንን እየ ብዙሕ መፅሓፍቲ ርኢና ግን ከምዚ ንህና ታሪክ ኣይረኸብኩን ዋላቲ ካብ ዲሞክራሲ ኣውፂ ብሶሻሊዝም ክጅምሮ ከሎ ሂትለር እውን ንዓዱ ፅቡቅ ሰሪሑ እዩ ዋዕ ንዓድና ዝሰርሓላ ግን የለን ስለዚ እቲ ኩሉ መስዋእትናስ ዝሓሸ ናብራ ዝሓሸ ሕውነት ክንተሓቋቆፍ ኢልና ዝተቀለስናሉ ዋላ ሓንቲ ክንዲ እዚኣ ትኸውንሲ ፍረ ዘይብላ ኮይኑ ከም ንደልዮ እንድሕር ደይ ኮይኑ እቲ ህዝቢ እንድሕር ደይ ተሓጒሱሉ ናፅነት እንታይ ክትገብረልካ ሽማ እኮ ብማርክሲዝም ለሊኒዝም እኮ ኣብቲ ታሪካውን ነገራውን ዘንተመጎት እኮ ፅቡቅ ወርቃዊ ድኾነ ቃላት ነይርዎ እዩ ግን ኣይጠቕመናን ንሽዑኡ መንእሰያት ኮለና መንእሰያት ስለ ዝነበርና ከዓ በጀኩ ካልእ የለን ኢልና ስለንኣምን ነበርና ካልእ ዓለም ስለ ዘይረኣና ቁኑዕ መሲልና ግን ንርእሳታ ሶሻሊዝም ትመርሕ ዝነበረት ጠጠው ክትብል ኣይከኣለትን ሕጂ ኸ እታ ዝሓሸት ዘላ እዛ ዲሞክራሲ እያ እዛ ዲሞክራሲ ብክልተ ገጻት ናይ ሓቅርሺ ተኸድናያ ፅቡቅ ክትገልግለና ትኽእል ማለት እቲ ሓደ ብብዝሒ ጥራሕ ነቲ ውሑድ ከይጭፍልቕ ምእንቲ ትቋፃፀረልና ሕጊ ህንፃ ክህሉ ኣለዎ እቲ ካልእ ከዓ ብብዝሒ ድምፂ ከዓመይ ከምኡ ክልቲኡ እንድሕር ተጣሚሩ ጥራሕ ኢና ፅቡቅ ምሕደራ ከነምፅእ ንኽእል ስለዚ እቲ ኣድላይ ፀብፃብና ስጋብ ነቐርብ ኣብቲ ህዝቢ ዝእከበ 2019 ሙሉእ ፀብፃብና ዝሕለፈቶ ኣብ ውሽጣ ዝነበራ ሽግራት ይኹን ናብቲ ዕለቱ ምስ በፅሐ ኩሉ ከነቕርቦ ስለ ዝኾንና ብድሕሪኡ ክንገልፆ ኢና እቲ ኣብ ውሽጥና እውን ፀገማት ኣጋጢምና እዩ ብድኾነ ግን ኣብ ጉዕዞ ኩሉ ግዜ ሽግር ስለ ዘሎ ሽግር ከዓ ይደብልሓካ ስለዚ ኣብዚ ከየብዛሕኩ ከሕፅረልኩም ንትዕግስትኩም እናመስገንኩ ይቐኒየለይ ክብል ፈቱ ኣብርሃም እንታይ ኢሉ ኣትዩ ደሎ ኣበይ ገለ መዝጊብያ ነይረ ንዕኡ ከሕልፋ ምእንቲ ሕፅር ኣቢሉ ክገልፃ እሞ ሙሉእ ምእንቲ ክኸውን ኣብርሃም ተስፋይ ትሰምዓኒ እንተዳ ኣለኻ መትከል 93 ኢሉ ዝኣቱ ክቕፅላ ፈቃደኛታት እንተደኣ ኮንኩም ንዕኡ ከተሕልፍዎ ሓይሊ መንእሰይ ንዓኻ ከሕልፈልካ ይቐኒየለይ ኦኬ የቀኒልና ክቡር ሓውና ኣብርሃም ተስፋይ ኣሎ ተኮይኑ እውን ንዕኡ ከነሕልፎ ኣብርሃም ተስፋይ መመላእታ እንድሕር ኣለካ ናይ ሓውና ኣብርሃም እያሱ ክልተ ኣብርሃም ኣለውን ኣለዎም ምሸት ኣብርሃም ተስፋይ ኣለኻ ኣሎ እንድሕር ኣሎ ኢዱ መሓፍ የብልታ ቀያሕ ከልዕለሉ መታን ንሓውና ኣብርሃም እያሱ ኦኬ መትከል እንኳዕ ደሓን መፅእካ ክቡር ጋሻና ኣብርሃም ተስፋይ ጎን ሰላም ይስማዕ ተለኹ ሓደ ግበሩ
ብዙحون ተሞክሮ يبلي نايزا بالتوك ስለዚህ سمعت له ሓደ መግበር ላይ ቀጽል ኦኬ ቴንክ ዩ በመጀመሪያ ከመያምሲኩም ኩላትኩም ማለት እዩ ልክዕ ከምቲ አብርሃም ኢያሱ ዝበሎ ስለትትገብሮ ዘለኹም ሃገራዊ ቃልሲ ሃገራዊ ጎስጓስ ህዝብን ምትእኽኻብ ዝሓሸ መጻኢ ከይተሓለልኩም ትጽዕሩ ስለ ዘለኹም ክብሪ ይግባአኩም ስለ ግዜኹምን ስለ ኩሉ ሓሳባትኩም ትውፊ በምህላውኩም ማለት እዩ ቀጽለ ኩላትኩም ኣብ መስመር ዘለኹም ሰላም ምብለኩም ማለት እዩ ኣነ አብርሃም ተስፋዬ ካብ ዓዲ ጣልያን ማለት እዩ አብርሃም ኢያሱ አቀዲሙ ዳርጋ ሁሉ ይልወዩ ብዙሕ ዝበሃል የለን እንተኾነ ህላውነትና ንምርጋጽ ኣለና ንምባል ገለ ቁሩብ ወስክብል ማለት እዩ ማለት ከም ንዕዘቦ ዘለና ማለት እዩ ከም ዝዋዛ ከም ዝዋዛ 20 ዓመት ሓሊፉ ስኢልካ ዘይጠቅም ሓድሽ ነገር እናመፀ ሎሚ ጽባሕ ቋም ክትግበሪው ጋዜጠኛታት ሕዚ ተኣሲረን ኣለዋ ክፍትሓኤን ጉጅለ 15 ክፍረዲኦም ክትጣያሲኹም ገዛ ክስራሕዩ ቋም ከነተግበሪና እንዳተባሃለ መቼም በገዛ 20 ዓመት ሓሊፉ ንህለኩም ግን ክሳብ ክንደይ ከቢድ ሳዕቤና ወሪድኩም ዘሎ ይረዳአና ማለት እዩ ክሳብ ክንደይ ህዝብና ኣበይ ተባታቲንሎ ኣብዛ ደቂቃ እዚኣ የሕዋትና ኣበይ ብኹርማጅ ይግረፍለው ንሪኦ ኣለና ማለት እዩ ክሳብ ነፍስናን ሃገርና ከነድሕነሉ ዘይንኽእል ደረጃ ተበፂሑ ማለት እዩ እዚ 20 ዓመት በቃ ኾንዶኾን يحلف دخون زحاشة دخون متصخون كونات مستودع مستحنصص مس ኢትዮጵያ ሰላም ምስተኾነ እናተባለ ብዙሕ እትሰውን ተስፋታት ክገብር ጸኒሑ ወላትነት ስርዓት ዝድግፎ ተኾነውን በቃ ሓንቲ ጸገምና ምስ ኢትዮጵያ ስለዚ ምስ ኢትዮጵያ ምስተፈትሐ ኩሉ ክፍታሕዩ እቲ ህዝቢ ኤርትራ ክቀስንዩ እዩ ብዙሕ ሓደ እምነት ዝነበሩ ሰቡን ነይሩ ማለት እዩ አንደበት ድማ እዚ ናይ ኢትዮጵያ ተቀይሮ መጪ ማለት እዩ ናይ ኃይለ ማርያም ደሳለኝ ምልጋስ ናይ ዶክተር አብይ ምምጻ መጪ ማለት እዩ ስኻ በቃሉ ምስቲ በቲ ናይ ውዕል አልጀርስ ሚኢቲ ክንቀበሎ ኢና ስለዚ ምስ ኤርትራ ሰላም ክገብሪና ምስ በለ ሰብ ብዙሕ ተስፋ ገይሩ በኤርትራ ወገውን ሰሚዕኹሞ ዕለት ክንደይ ዕለት 20 ዲነሩ ንጉሆ ምድሪ ወከልትና ክንሰድድና ኢሎም ዝኾነ ቅድመት ህዝቢ ቅድመ ምድላ ወይ ድማ ብዘይ ዝኾነ ሓበሬታ ከምታ ዝረአኹማት ወከልትና ክንሰድድና ዝብል መልእኽቲ ተላኢኹ ማለት እዩ ህዝብና ግን ናይ ሰላም ጽምኢ ስለ ዘለዎ ብዝኾነ አንጨብጭቡ ሪኢኹሞ ማለት እዩ ስለዚ ብዙሕ ተስፋታት ገይሩ ጽበስ ስለ ዝነበረ ኮይኑ ግን እቲ ዝቐጸለውን ተሪኢኹሞ ኢሳያስ ብዘይ ዝኾነ ሕጅውን ካብትና 20 ዓመት መንገዲ ወላ ሓንቲ ከይተኣለ ወይ ድማ ዝኾነ መምሕያሽ ከይገበረ ነቲ ሃገር ከም ናይ ውልቂ ትካሉ ወይ ድማ ገዝኡ ገይሩ ሓንሳብ ባሕራ ህያብ ክህብ ሓንሳብ ዝተፈላለየ ስምምዓት ክገብር ምኻ ባይቲ ኤርትራ ኹን ህዝቢ ኤርትራ ኹን ኣብ ገዛ ሃገሩ ኣብታ ዝወርቀላን ኣብታ ዝተወልደላን ዝኾነ ተራ ወይ ድማ ዝኾነ ዕድል ከይተዋሃበ ባዕሉ ኩሉ ገብረሎ ማለት እዩ ስለዚ ነዚ ዘንሃሮ ሞድማ ነታ ሃገር ኣብ ዋጋ ዕዳጋ ዘኦቱ ኩነታት ዘሰንበዶ ኤርትራዊ ብህፁፅ ሰላማዊ ሰልፊ ክንገብር ኣለና ኣብ ጀኔቭ ኢሉ ጎስጓስ ጀሚሩ ማለት ሰላማዊ ሰልፊ ብዙሕ ግዜ ተገይሩ ህዝቢ ኤርትራ ብዙሕ ግዜ ሰላማዊ ሰልፊ ገይሩ ኣብ ዝተፈላለዩ ቦታታት ክገብር እውን ኣሎ ምክንያቱ ክሳብ ምንባር ተሎ ሰላማዊ ሰልፊ ኣሎ ኩሉ ግዜ እዚ ግን ብህፁፅ ሰላማዊ ሰልፊ ክዳሎ ዝተግን ከምቲ ኩላትና ዝረአናዮ ምክንያቱ ተሃገር ናብ ጸልማት መለሻ ናብ ዝኸፈ ጸልማት ተመርሕ ስለ ዝነበረት እቲ ህዝቢ ነዲሩ ሰላማዊ ሰልፊ ጠሊቡ ማለት እዩ ካብ ፍቆዱ ከዓ ስሩሑ ገዲፉ ኩሉ ነገር ኣወንዚፉ ኣቀዲሙ ናብ ሰላማዊ ሰልፊ ተሳቲፉ ማለት እዩ እዚ ግን ሰላማዊ ሰልፊ ብዙሕ ግዜ ግበር ነይሩ እዩ ስለዚ ድሕሪ ሰላማዊ ሰልፊ ሓደ ድጠምረና እዚ ንሓቶ ዘለና ሓሳብ ናብ ማሕበረሰብ ዓለም ዘብጽሐልና በቀጻሊ ዝከታተሎ ሓደ ሓይሊ ክፍጠር ኣለዎ ንኹሉ ነተደላይ ፍትሒ ከም ደላይ ፍትሒ ወኪሉ ዝንቀሳቀስ አካል ክህሉ ኣለዎ ማለት ሓደ ነገር ክንገብር ኣለና ሰላማዊ ሰልፊ ጥራሕ ጌርካ ምፍልላይሲ ብዙሕ ማለት ቀጻልነቱ ክረጋገጽ ስለዘይክል ሓደ ነገር ክግበር ኣለዎ ዝብል ገስጓሳት ተገይሩ ከምቲ ትፈልጥዎ ማለት እዩ ሞንታይ ገበር ስለዚ ኩሉ እንተን ሃገራት ክሳተፋ ኩሉ ህዝቢ ተሳታፊ ክኸውን እተን ሃገራት ወከልተን ስደዳ 6 እዩ እተን ሃገራት ከም ስፍሕንን ከም ብዝሕ ህዝበንን ተራእዩ ወከልተን ክሰዳሞ ኣብ ጀኔቭ ድሕሪ ሰላማዊ ሰልፊ ተራኺቦም ክዝትዩ እንታይ ሓይሽ ኢሎም ክወፁ ዝብል ጎስጓሳት ተኸይ ነይሩ ተኾነ ኣብዚ እቲ ናይ ደላይ ፍትሒ ብዙሕ ዘይምጥርናፍ ስለ ዝጸንሐ ማለት ጦርንፍነት ስለ ዘይጸናሐና ንዝመፀካ ሃብቱን ወላ ንዝመፀካ ህያቡን ቀልጢፍካ ክትጥቀመሉ ኣይትኽእልን ማለት እዩ እንድሕር
ዘይተጠሚርካ ፀኒሕካ ደሊልካ ዘይፀኒሕካ ማለት እዩ ስለዚ እቲ ደላይ ፍትሒ ተጠሚሩ ስለ ዘይፀኒሐ ቶም ወከልቱ ክሰድድ ኣይከኣለን ብዝኾነ ድሕሪ ሰላማዊ ሰልፊ ግን ዕለት ሓደ ማለት እዩ ገለ ሰባት ተሪፍና ነርና ማለት ድሕሪ ሰላማዊ ሰልፊ ግዜ ዘለዎ ምስ ኣሕዋቱ ክፋለጥ ዝደለየ ብዛዕባ ሃገሩ ክዛረብ ዝደለየ ሰብ ተሪፉ ነይሩ ተሪፍና ኣብቲ እቶም ሓይሊ ዕማም ቅድመና ሓይሊ ዕማም ወይ ድማ ኣዳለውቲ ሰላማዊ ሰልፊ ኣዳለሞ ዝነበሩ ኣዳራሽ ኣብኡ ተራኺብና ተፋሊጥና ተላሊና እሞ እንታይ ይግበር ንሕና ከም ደቂ ሃገር እኩባትና ካብ ዝተፈላለየ ሃገር መፂና ኣለና ብዛዕባ ሃገርና ክንዛረብን ዝኾነ ነገር ክንገብርን መሰልና እዩ ስለዚ እንታይ ንግበር ተባሂሉ እሞ ከምዚ ተሓሲቡ ነይሩ ተን ሃገራት ወከልተን ክሰዳ ክንላዘብ ተሓሲቡ ነይሩ ተኾነ ግን ኣይተኻእለን ስለዚ እንታይ ንግበር ካብዚ እንታይ ጌርና ንውፃእ ዝብል ሓሳብ ወፂ ማለት እዩ እሞ ወከልቲ ንግበር ማለት እቲ ሰብ ገገዝኡ ምስ ከደ ስለዝድቅስ ስለዝርስዖሲ ተንቀሳቀስ ከይድቅስ ነቲ ሰብ ተባራብር እታ ተጀሚራ ዝነበረት ጉዕዞ ፅቡቕቲ ስለዝኾነት ሰብ ወከልቱ ይስደድ ሃገራት ወከልተን ይስደዳ ይላዘባ ዝብል ፅቡቕ ስለዝኾነ ከይደቅስ ከይክህም ነዚ ዘንቀሳቀሱ ወከልቲ ዘይንገብር ዝብል ሓሳብ ወፂ ማለት እዩ እንተኾነ ኩሉ ሰብ ብሓንሳብ ተቐቢሎ ማለት ኣይኮነን ኖ ኣይንቕበሎን እናዚ ሓሳብ እዚ ምክንያቱ ንሕና ሰላማዊ ሰልፊ ላልና መፂና እምበር ኣብዚ ካልእ ክንዛረቡ ወይ ድማ ወከልቲ ክንመርፅ ኣይመፃናን ተባሂሉ ዝብል ኣካል እውን ነይሩ ኮይኑ ግን ተመንእሰይ ብፍላይ እሞ ገለ ንግበር እንታይ ንገብር ኣለና ግዜ ሓልፍ ኣሎ ሃገር ጠፋ ኣላ ገለ ንግበር ኢሉ ተመንእሰይ እውን ድፊት ዝገብር ነይሩ ብድሕሪት ማለት እዩ ድሓር ብድምፂ ማለት እዩ እሞ ኣብዛ ገዛ ዘለና ንላዘብ ተንቀሳቀስ ወይ ድማ ነቲ ህዝቢ ክተኣኻኸብ ትጉስጉስ ኮሚቴ ነውፅእ ወይ ኣይነውፅእ ኢልና ድምፂ ብልጫ ንግበር ተባሂሉ ድምፂ ብልጫ ተገይሩ ማለት እዩ እቲ ዝበዝሐ ኦኬ ታንቶ እዚኦም ወከልቲ ይመረፁ ነቲ ህዝቢ ይኣኻኽቡ ስለዚ ሲኣኻኽቡ የርብሑና የደንፍዑና እምበር ዝኾነ ፀገም ዘምፅእ ኣይኮነን ስለዚ ኦኬ ወከልቲ ይመረፁ ኣብዚ ተባሂሉ ድምፂ ብድምፂ ሓሊፉ ማለት እዩ ዝወሓት ዝበዝሐ ድምፂ ኦኬ ኢሉ ኣድሚፁ ማለት እዩ ስለዚ ኣድሚፁ ድሓር ብዙሕ መስራሓት ነይሩ ማለት እዩ ከመይ ክኾኑ ኣለዎ كتم أبالات خندي كخونلو شوعات كخونلو زبل بدم تحليفو عدم أخندي كخونلو شد شوارح كخونلو زبل زوم بدم تحليفو كله بدم تند حلفة مالتيو نتي أيفال زبل نبرون بدم تند تعقبلو أتا خميته دحرنا 10 ساعات كتعن للزبن ذا كوميته زي وزع مالتيو ذا كوميته زي كم زي أبراهام زقلصو عمامة نشوعات نشد شوارحيو تنو ويح أخلت يوهلا وتم أولاد كم أبراهام يسوع زغلوصهم شوعات سباتينا مالتيو قال انتي كم تا قديم زبلكم مالتيو نحنا علم امامنا انتي دلاي فتحسي بزحيو بزحي دلاي فتحي بزحي تقالاسي جن مأذن ويدما حدا مرحي حدا وكيل يبولونا بزي غزي وكيل بزي مهلاو خا معرت تسرعت زخون نمصي ويدما تسمعنا تيبول مالتيو ስለዚህ ንሕና ምስ መንግስታት ዲና ክንዛረብ ምስ ኣምባሳደራት ዲና ክንዛረብ ምስ ኣፍሪካኒን ዲና ክንዛረብ ምስ ኢሮጵያኒን ዲና ክንዛረብ ኤርትራውያን ተኣሲሮም ኣብ የመን ዲና ክንዛረብ ኣብ ጅቡቲ ዲና ክንዛረብ ኤርትራውያን ተኣሲሮም ኣብ ሊብያ መን ይክዛረበልና መን ይኽውክለና ሃገር ተሸይጣ መን ይዓገብ ክብል በናይ ድምፂ ኤውሮጳውያን ደም ካልኦት እቲ ዝምዝሞ ዘሎ ሃገር تهابت هاجر ترحي كترف قلبت هاجر ونمزو كم يجرنا عجب نبل كم يجرنا دمتنا بحبر نحلفه زي الحساباتيو زي يزدل زولو مالش لحد حدا مريحنا زي بالكا مالت حدا دلدل حيل تسمع عنا زي بالكا علمون بزح واقع ايتبكاني سلازي اتي زخيد دلو دلاي فتحي بودي بديو بمنقسقاس بمحبر ديو صبوق يقالسالو نحغرو يقبرالو عقمي يقبرالو صبوق قد ግን ሓደ بحزب ዝተወከለ وكيل كهلو سلو زلو أو عين أبزح عند الله أخاك كرت زلو تحتاتنا زلو ويب سايت زلو بحزب دم حزب زمرته نقول نتي أفقدوا فحل زل حزبي دمتو كهب عدل هيبكا حدا وكيل يمرت تمريتو خاني نعنا خمس لال كوينو زقلقلنا حدا جوجله أب كله أبستف على سكترات ويدما أبستف على عودي عقمو ترائيو نستفل على عودنا إرترا شفن زغل مستوم زقالسو خاب قدم زقالسون حجون دقالسو زلون مكرات سبات اندا تلازبه بزعبا اتي اب ارترا زخيد دلو جيغاتات عجب زبلن اتي زحاشه مصايني ارترا حسابات زقربن عالمون علنا خم تواداداري اكال ويدما كم الترناتيف علنا يلو
ዝደራደር ብድሕሪኡ ህዝቢ ዘለዎ ህዝቢ ዝውክሎ ወኪል ወይ ድማ መሪሕ የድልየና ኣሎ ኣብዚ ግዜ እዚ እዚ ንምግባር እንታይ ንግበር ማለት ኩሉ ግዜ ሓደ ነገር ክትሃንጽ ተኾንካ ክሰርሕ ስለ ዘለካ ክጅመር ኣለዎ ንሕና ከዓ ማርቶም ጀመርቲ ህዝቢ ኸይድና ህዝቢ መርሓዩ ክመርጽ ወከልቱ ክመርጽ ብዝተፈላለየ ክትኣኻኸብ ክንጉስጉስን ክነግርን የተሓላፍነት ተዋሂብና ማለት እዚ ግን ኩላትና ክርድአና ከለዎ ማለት ንሕና ከም ደለይ ፍትሕሲ ኣድማዕን ውጽኢታውን ለውጢ ክህልወና ተሰማዕነት ክህልወና ወኪልና የድልየና ኣሎ ኢልና ኩላትና ምስ ንወሓጠልና ማለት እዩ ኩላትና ተተዋሒጥልና ብምክብባር ካብ ኩሉ ሃይማኖት ካብ ኩሉ ጾታ ካብ ኩሉ ኣውራጃ ዘለዎ ኣስተባሂልናን ኣመዛዚናን ወከልትና መሪጽና ዓጊብና ኣብ ቅድሚት ኣቐሚጥና ንዕኦም እቲ ካልእ ጉዕዞና ከዓ ብምንቅስቓስና ዲ ብውድብና ዲ ብኩሉ ንኸዶ ዘለና ቃልሲ ከዓ ከይተዓንቀፀ እንዳቀፀለ እዚኣቶም ግን ናይ ህዝቢ ወከልቲ ንዓና ጽላሉ ኸድና ተሰማዕነት ክህልዎም ዝኽእል ኣካልን ንምረጽ ዝብል ርዲእ ስለ ዘለና ኢና ተቐቢልና እዚ ጉዳይ እዚ ንኸዶ ዘለና ማለት እዩ ስለዚ ንሕና ሕጂ እውን ደጊምና ደጋጊምና ንብል ኩለን ሃገራት ተረኺበን ወከልተን ክመርፃን ሰበን ከለልያን ኣብዚ ዝሕሰብ ዘሎ መጋባእያ ኣብኡ ከጋባኣን ኩላተን ክሻባሸባን እቲ ስራሕ ክጅምርኦን እቲ ሓላፍነትና ማለት እዩ ክሳብ ሕጂ ብዓቕምና ንሰርሕ ኣለና ምስ ዝተፈላለየ ማሕበራት ክንራኸብ ጀሚርና ኣብ ዓድና ንሰርሕ ኣለና ኣነ ሎማዓንቲ ትማሊ ኣብ ሚላኖ ውዒለ መፅየ ሎማዓንቲ ማለት እዩ ኣብርሃም እያሱ ኣብ ዝሓለፈ ዓዲ እንግሊዝ ከይዱ ቀንዩ ምስ ዝተፈላለየ ብዓቕምና ምስተን ሃገራት ነተን ሃገራት ተማቒልና ኣነ ንኣብነት ስዊስ ዓዲ ጣልያን ካልእን ተማቒ ሒዘ ኣለኹ እስራኤል ዝሓዘ ኖርዌይ ዝሓዘ ከምኡታት ተኸፋፊልና እቲ ስራሕ ንሰርሖ ኣለና ግን ህዝቢ ተተቐቢልዎ ድሕሪ እቲ ህዝቢ ተደጊፍና ፍትሓዊ ጉዕዞ እንተኾይኑ ክዕወትን ንሕና እውን ተሰማዕነትን ክረክብ ንኽእል ኩላትና ኢደኢድካ ምስ ንብሎ እዩ ማለት እዩ ስለዚ እቲ ስራሕና ከምዚ እዩ ዘሎ ክሳብ ሕጂ ከዓ ንንቀሳቐስ ኣለና ኩላትኩም ዞም ኣብ ዝትቃለሱ ዘለኹም ኣብ ማስ ሜድያ ድዩ ኣብ ካልእ ድዩ ዓቕሞም ክትገብሩ ፀናሕኹም እንትገብሩ ዘለኹም ከዓ ዝያዳ ዓወት ክትረኽቡ ኩላትና ሓደ ወኪል ክህልወና ከዓ ስኻትኩምን ደጊምኩም ከም ቀደምኩም ፃዕርኹም ክትቁፅልዎን እቲ ስራሕ ቀላጠፍ እጃምኩም ክትገብሩን ኢላቦኩም ማለት እዩ ስለዚ ሕፅር ብዝበለ ከምኡ እቲ ስራሕ ይቕፅል ኣሎ ንቕፅል ኣለና ማለት እዩ ስለዚ ክንመላላ ኣለና ተንወከልቲ ዘይብለን ሃገራት ብቁልጡፍ ወከልተን ክባና ምሳና ይህን ምህን እንዳተባሃላ ክንሰርሕ ማለት እዩ ካብኡ ሓሊፉ እቲ ሓይሊ ዕማም ኤክስፐርት ወይ ድማ ምኩራት ኣብ ዝተፈላለየ ምኩራት ሰባት ከተእቱ ምስኣን ክትሓጋገዝዋን ዝብል ሓላፍነት እውን ኣለዋ ንዓኣቶም እውን ንረክቦም ኣለና እተሓጋገዙና ማለት እዩ ስለዚ ብሓንሳብ ናይ ኩላትና ስራሕ ኩላትና ከዓ ብሓባር ኮይና ንስራሕዮ ኣብ ዓወት ከዓ ክንበፅሕ ኢና ቀንዲ ሕመረቱ ከዓኒ ምክብባርን ግሉጽነትን ሓቅነትን ዘለዎ ኣካይዳ ኢና ንኣምን ብኸምኡ ከዓ ክንቅፅልን ስጋ መወዳእታ ከነብፅሑን በዚ ወሲድና ዘለና ሓላፍነት ስምዓና ማለት እዩ ከምዚ እናበልኩ ኣነታ ዘረባ ይዓፁ ካልእ ሕቶም መልሲ እንተሃልዩ ክንቅፅል ኢና እቶም ምፅኦትና እውን ካልእ ክብልዎ ዝደልዩ እንተሕርሃልዩ እውን ንዓኣቶም ይገድፎም ማለት እዩ ስለ ዓቕልኹምን ፅኒኢልኩም ሰማዕኹምን ግን ኣዝየ የመስግነኩም ይቐኒየለይ ኦኬ የቐኒየልና ኣብርሃም ተስፋይ اسمع كله تسفى قبل كبرات حتنا حواتن اسمع كله الله تخينهم كاب شماغل حيل عمام مملعتنا كلتي مع ابراهيم حواتنا قدم بلو قديم تقادلا يا ابراهيم ياسو دحيرو ابراهيم تسفاي ذهبوا مجلتي اتا كاب شماغل اللهم تونكم من ابحتهم تاوي نقالوت عند الكب كابتا شماغل حمام ندحر زي كابتوم مساخم بصوتكم مساخم ندحر زي لو دحن نسخم ابز موصل لغزي عدل كنبوم نخلينا غايشنا ኤርትራውነተይ ان كبر حونا متكل تزي تغاغه ናብ መደብ ሕቶና ክናቱ ፈቃደኛታት እንትኾንኩም ክናቱ ንኸሊና ብጾትኩም ኣብ ዝመሰሉ ግዜ ዕድል ክንቦም እንድሕር ናይ ሕቶን መልስን መደብ ንጀምር ኢልኩምና ሓዲኹም ወይ ክልቲኹም ኢትኩም ሓፍተብልኩም ማይክ ምሳይ እንተ ሒስኩማ ጽቡቕ ነይሩ ምፈተናያ ነርና መቃልሕ ንሕደይ ትገብር ኮይና ምፈተናያ ነርና ማይክ ክትሕዛ ተኺልካ ክቡር ጋሻና ገዲም ተጋዳላይ አብርሃም ያሱ ምሳይ ክትሕዛ እስከ
حيزي ኣለኹ حسك اوكي صبو تسمع عن لغة مقالة تقبل هو سمعك ኣለኹ ጽቡቕ اوكي نعيونا مقالة اوكي اوكي انا حصر دبل حتوتات كحتت ندي حنتي كابتن ناي مجمرت حتو انت 10 حدا حاجات تنيرن ابتي مغابايا انت هنا ግን ሸውዓተ ሰባት መሪፅኩም ስለምንታይ 10 ሓደ ወከልቲ ዘይገብርኩም ካብተን 10 ሓደ ሃገራት ስለምንታይ ሸውዓተ ቁፅር ተመሪፅኩም اوكي ጽቡቕ እቲ ቁፅሪ ቅድሚ ሕጂ ተም ቀድሜና ዝነበሩ ናይ ኣሰናዳዊት ሽማግለ ይኹን ናይቲ ሰላማዊ ሰልፊ ሓይሊ ዕማም ብኸምኡ ወሲኖሞ ስለ ዝነበሩ ብኸምኡ ኢና ኸድና ሕጂ ግን እቲ ዝተመርፀ ህሉስ ብኸምኡ ምኽንያት እዩ اوكي مغان ابت مجمرتا تي تمديبو زنبره كمتي كخون استدلي ايكونن لكم كتن هاجرات نزم شوعته وشدشت ابالاتا وكرتي خسدامو نسو ግን ايكونن انت زي كونن نعو قتلكم او لكم ማለት ያ ክንዲ ካለ ተሳቲፈን ዘሎ ሃገራት ንኹለን ሓደ ወከልቲ ጌርካ ምፍናውን ተኻለይቱ ሕቶይ ክብርሓው እስኹም ሕጂ መጽኹም ዘለኹም ሽማግለ ኣብቲ ኣቀድም ኣቢሉ ዝተዋሃበና ሓበሬታ ሸውዓተ ተመሪፅኩም ካብቶም ሸውዓተ ኣርባዕተ ኣለኹም ሰለስተ የለውን ኣብቲ ሓይሊ ዕማም ወይ ሽማግለ ሓይሊ ዕማም እስኹም ሕጂ መጽኹም ዘለኹም ቶም ኣርባዕተ ዲኹም ወይ ቶም ሽዱሽተ ሓሙሽተ ኣርባዕተ ክንደይ ኢኹም اوكي መጀመርያ ሸውዓተ ኢና እቲ ሻውዓይ ብርሃነ እሱ ክፍሊ ወኪል ክህበና ኣዊ ተገይሩ ስለዚ ሽዱሽተ ኢና ነርና ማለት እዩ እዞም ሽዱሽተ እቶም ሓሙሽተ ኣለና ሓደ ሰብ ጎዲልና ኣሎ ነዚ ስለዘይድግፎ ነዚ ዕላማ እዚ ስለዘይድግፎ ስለዝበለት ኣይመፅን ካብ ሕጂ ኢላ ከይዳላ ማለት እዩ ከዲጃ ብዝተረፈ እቶም ካልእ ኩልን ኣለና ናይቲ ናይ ኣሜሪካ እንተኮይኑ ንተካኢ ንክግበር ተባሂሉ ስለዝነበረ ሽዱሽተ ኢና ነርና ስለዚ ሓደ ሰብ ጎዲሉ ደሎ ብኡ ከዓ እቲ ናይ ሓባር ሓላፍነት ኣለና ግን ብንገብሮ ጉድለታት ከመይ ተሓታትነት ንነፍሲ ወከፍና ኣነ ዝተጋገኽዎ ኣነ ሕመሎ ተሓደ ዝተጋገኻ ከምኡ እቲ ዕማም ግን ናይ ሓባር እዩ ብሓባር ከዓ ንሰርሕ ተረዲኻ ንኽትከውን ተስፋ ገብር هو علاتني حتى نخ كمتي مجمرتا زبلكايسي እተን ሃገራት ተገይርለን ዝነበረ ጻውዒት ንዕኡ ኣይ خبرون ወይ ኣይ ምልኡነት ሒዘን ኣይመጻን እሞ ገለሎ ማለት እዩ ስኹም ባይክሩክ እዚ ክግበር ኣለዎ ኢልኩም ማለት እዩ ሸውዓተ ሰባት መሪፅኩም እዞም ሸውዓተ ሰባት ዝመረፅኩሞምቲ ናይ ብሓቂ ነቲ ዕማም ስራሕ يقولوا وين حدا سب شديدكم ناب حنت هاجر انت عن شماغ اللي حزومكم وتيكم شكم حلافنا تاسكلكم مدرو كجبر كيك عندنا بحاجه كم تعملوا معناتي حدا سب نعاي وكيل جالكم لنا هولندا ابو هولندا انا حدا والكسب محبرات كل واخ لا بزي مقتصاصات كل واخ لا انا حج انت اي خون معناتي نزيا كوميتي نابتي تمريض ادلا علت دولو نعو شماغ اللي دي انا دي قال لي خدل لي سبع خون كمي انت فاسيليتي تقربوا لهم الله نملا هاجر حزبي موبلايز ገይሩ ነዚ ጻውዒት እዚ ሓደ ውልቀ ሰብሲ እንታይ ብድሕሪኡ እንታይ ኣሎ ማለት ቀሊል ስራሕ ኮይኑ ተራእየን ግን ከመይ ትጽቢት ኣለኩም ኣብዚ ከመይ ይሪኢኹም ነዚ ሕጂ እንታይ መስለካ something is better than nothing ንብሉ እንግሊዛውያን ገለ ነገር ምግባር ዝሓሸ እዩ ካብ ዘይ ምግባር ኢልና ኢና ተበጊስና ንኣብነት ኣብዘ ዘለናይ ሃገራት ባዕልና ንሰርሕ ኣብ ኩሉ እንዳኸድና ውልቀ ሰብ እቃለሴ ዝብል ብጉጅለ ዝተጠርነፈ ከም ሲቪል ሕብ ማሕበረሰብ ክንጥርነፍ እዩ ስለዚ ንኩሉ ዝጥርነፍ እዩ በጀካቲ ፖለቲክ ዝኾነ እቲ ሲቪል ደበለ ኩሉ
ውልቀሰብ ይኹን ብጉጅለ ይኹን ገለ ዘሎ ዝጥርንፍ እዩ ካብዚ ኩሉ ይኾኑና እዮም ዝብሎም እታ ሃገር ትመርፅ ብኸመይ ኢና ሕጂ እውን ንኸዶ ዘለና ንኣብነት ናይ ኣሜሪካ ዝተጠርነፈ ኣለዋ ኣብ ደንቨር ይኹን ካልእ ይኹን ናይ 14 ህዝባውያን ማሕበራት ዝጠርነፈ ይኹን ገለ ስለ ዘሎ ምስኦም ንራኸብ ኣለና ብኸመይ ኣገባብ ክገብሩ ከም ዘለውን ንገብር ኣለና ናይ ጀርመን ከምኡ ናይ ስዊስ ከምኡ እተን ካልእ እተን 6 ደን 7 ከዓ ባዕልና ኣብ ዘለናዮ ሃገር ኮይና ኢና ንገብሮ ዘለና ብኡ ከዓ ኢና ኣብቲ ናይ ፋይናንስ ዝምልከት ፈፂምና ካብ ካልኦት ከምዝን ከይበልና ካብ ጅባና ጌርና ንፀንሕ ኣብታ መወዳእታ ነቲ በዓል ናይ ሓባር ዝኸውን ጥራሕ እንተ ዘይኮይኑ ኢልና ስንና ነኺስና ንኸይድ ኣለና ድሓር ብዙሓት እውን ኣብ ነፍሲ ወከፍ ሃገራት ብዙሓት ጉድሳት ኣለዉ ክትሓባበሩ ዝኽእሉ ጥርኑፋት ዘለዋ ማሕበራት ኩለን ኣብ ሓደ ኣምፂኦም ናይ ኩሎም ኮይኑ ከዓ ጠርነፍቲ ይገብሩ ስለዚ ብኸምዚ ኣገባብ እዩ ደሎ ስጋ ሕጂ ፅቡቕ ኣሎ ከይድ ኣሎ ዋላ እኳ ንኣሽቱ ነገር ኣብቲ ውሽጥና ዝተፈላለየ ናይ ምርጫ ኣረኣእያታት እንተለና እቲ ዝበዝሕ ማጆሪቲ ፅቡቕ ኣሎ እየ ዝብል እቲ ውፅኢት ንምግባር ግን ናይ ኩሉ ተራን ናይ ኩሉ ግደን ስለ ዝኾነ ናይ ነፍሲ ወከፍ ሰብ ድልየታት ነቲ ናይ ሓባር ክዕምፅፆ ፅቡቕ ኣይመስለንን ብዝኾነ ፅቡቕ ከይድ ምህላው ጥራሕ ክነግረካ ናይ በዓል ኣውስትራልያ እውን ከምኡ ብገለ ጉጅለታት ማሕበር ኣለና ብዝበሉ ብኦም ጀሚርና እሶም ከዓ ፅቡቕ የንቀሳቀሱ ኣለዉ ከመይ እቲ ውፅኢት ክኸውን ኣብ መወዳእታ ከዓ ፅቡቕ ክኸውን እዩ ዝብል ተስፋ ኣለና ኦኬ ክቡር ጋሻና አንተ ወይ እንታይ ኢልካ ነርካ ሓሙሽተ ኣለና ኢልካ ካብቶም 6 መተካእታ እኳ ሻብዓየ ተገበረን ምስቲ ብዝሕን እቲ ናይ ስፍሓት ናይ ተቐማጢ ኤርትራዊ 6ስ ንኤውሮፓ ከማን ኣኻልዩ ኣይብሎን ያነ እንተኾነ ግን ብውልቀ ሰባት ውክልና ገይርኩም ክስታት ገብሮ 6 ነበርና ካብ ሻልሻይ ከዓ ሓደ ጎዲልና ኢልካ ሓፍትና ከዲጃ ኢልካ እቲ ኣብ ምንታይ መትከላት ሓፍትና ከዲጃ ደይተሰማምዐት እንታይ ፍልይ ዝበለ መትከላት ካብቲ ክትገልጹና ጽናዕኩም ኣሎ ናይ ሽማግለታት እስከ ክቡር ጋሻና ኣብዛ ክቡር ጋሻና ሰምዓን ስፋ ገብር ኣብርሃም ኢያሱ ኮምፒውተር ኣውጻእ ተኸይቱሉ ሳኽን ጽመም ኤርትራውነት ኣለኻ ተኾን ኦኬ ሓርነት ንህዝብና ክድይብ እዩ ሓርነት ንህዝብና ኣለኻ ዶ ሓርነት ንህዝብና ምስ ኣብ ምሳኹም እዩ ሽሙ ዓሊ ኢብራሂም ኢሉ ኣትሎ ተዘይተጋገ ዓሊ ኢብራሂም ኢሉ ኣትሎ ኖ በሪሁ ኪዳነ እዩ ካብ በሪሁ ኪዳነ هو نيكنيم أتيلا زلوا شيء نيكنيم تاع نهزبنا حرنت نهزبنا بليس أبريكا مو مساعد كنبيكا حرنت نهزبنا أوهلهم أقرب ما قدهم توم حموش من يوم تبعدوا تاريخكم دلهم حسب بالعبرة تاعنا كنت أيلهم مساهم أبو أمريكا دلوا برهانة زي تجاجة نحسنا كديجة كالوت حرنت الله تقول كابليس حرنت اوكي حيل امام الكاتي خلها يتكا محافظ مو بالله كبر حو حيل امام يتكا حفا بالله بالعلم سا يا اوكي ثانك يو ويلكم قد حمدك ما يقنع حكور سلام يا حوات كمان فيكم سمعوا له تصفى قبل Thank you. يا كمتي حوات قولوا تصنحوا
مجمريا نزعدل زخفتكم لنا حضر جاغاننا كان مسجن يدلي بالمقتل كان تعذبتنا thank you جزيكم وقتكم كتعزوبنا حسبنا خسمعوا عبد بمصاكم كان مسجن يدلي بالمقتل نابتي حتى خاطو قطع تي حتى مالتي حابتنا كرجا كابتي حيل عمام وتيالا بمتاي مخنيات يا كابتي حيل عمام وتيا زبل حتى بادمين كحتى ثانيهم نعو ملاسيه بدي بزلهو بمجمريا سمي بوري كيداني زبال تقماتي نيروي ابال نايز حيل عمر جنيفا مالتي انتي يوتي زنبره كنتات كمتي حواتكو قلصو صنحيو اب مجمريا دي ني العمام حري مرجاناي جنيفا مالتيو حابتنا كرجا اكتيف يعني رامسانا نزي تاشو من مقبارون بواتساب خنت اخاخب زقبرت نسا يعني رامالتيو بز أقطامي خمس جناي دلي يا بعلت شدشته كلنا تراخيبنا كابتيوم أكايتي نايتي بوبايز نبرو حدا أبال بمتاون حاجة جزاتنا نيرا من موسى فريم سنامتيا أساتيفاتو نيرا دحريو استفاد عليه معلتات نراخب نيرنا نفسنا خمين نسرع عبز بالبزح كنا صبوا زخنة تاشمون يرو مردا نيرنا بوشتنا مالتيو نفسنا هنسرع حسابنا نافس بي كتفنا ناب ميديا هنوت زبل كنتات نيرو بس صبوا ناخذنا كلنا جن عقلت 10 شمنته رلو ركبنا مالتيو حدا حساب العيلة كبرت حبتنا كديجا نسوها انت يزبل نيرو ازي حيل عمام بخمس زلو درجة نخلو حزبنا زوكل اي كونن سلازي انا حساب علني لا حساب امتيا اتي حساب كا انت يزبل نيرو نحنا فرق نكون لنا مالت فرقي كريستيان فرقي مسلم زبل اتحساسبا نيروا نحنا ازي تبليو زلخي ابغوباي زفصم وي ابغوباي زغبرمبر ابز نحنا هنغبرو نخيل ነገር አይኮነን ለዚህ ትሕቶ نحنا نملسو አይኮነን بخمزون كنكيدا ينخيلنا ዝብል መልሲ ሂብናያ ድሕሪኡ اي ودعنان جينا بزين عقبتن دحريو ركب نيرنا لعلة 26 ورحي شعته ركب نيرنا قبل 26 شعته اندات تصبنا خلنا بالتوك مناتاين نرخ نيرنا بزا قطامي ابناي 0 ساعات نتي كنتات نتي بالتوك كن ركب اي كعلنان تحفلنا وناي كعلتن كنت بي انتينا حساب ساعات حدا نايليت زخون امو داتا كن كنت مصنا خمزي تخيل بنتاشو محبيراتنا مالتي اوكي نان صبحيتو زخونه ناي بالتوك روم بمخفات ناي عساته سب بالتوك روم بمخفات እንደገና ከምታቱ ጌርና كلنا اتينا نيرنا تيوم زلنا شدشه سبات ابتنا شو معلت نيرنا مالتي كبرت حبتنا كديجا حسبها يقريبا ابت زقربت حساب انتي بنيرو بتي بقدما يزقربكو حساب نسمع انت داخلنا صبق تزي كوينو جن انا مشخم يلكم زبل حساب امتيا نحنا انتي زبل ملتي نيرنا انا توهبنا حلافنت زي موتيكم زلكم شوعات سبات كتقراربو نتي زغير زلو نايترا كونتات زبده امرارحان مفتار كاب نفس وكف هاجر توكلتي اب ممراتن اموصان غوسغواس كتغبرو كنغبر يحلفنا تواهيبنا نزا حلفنا زي قديفنا خال زي توهبنا حلفنا نغبر اي نخيلنينا حجون كوم زدلي اي مثلنا مخنياتو نحنا ولا حنتي حلفنا يبلنا ولا حنتي
ክንገብሮ ንኽእል ነገር የለን አትሊስት ኣብቲ ዝመጽእ ዘሎ ንሓስቦ ዘለና ጉባኤ ግን ወይ ኣብቲ ንሓስቦ ዘለና ሰሚናር ነዚ ዘማልእ ኸውን ክንሰርሕ ንኽእል ኢና በስትብልዮ ዘለኺ ነገር ግን ሕጂ ክንሰማዕ ንኽእል ኣይመስለናን ኢልናያ እሞ ምሳኹም ክሰርሕ ድልውቲ ኣይኮንኩን ኢላትና ማለት እዩ በዛ ኣጋጣሚ ከዓ ካብ ፓልቶክ ገዲፋትና ወፅያ ድሕሪኡ ከዓ ምሳና ኣባል ከም ዘይኮነት ኣብ ስራሕ ከም ዘየላ ኣፍሊጣ ወፅያ ማለት እዩ ድሕሪ ዕለት 27 ወርሒ 9 ከዓ ኣብ ዝኾነ ናትና ኣኼባ ይኹን ናትና ርክብ ተሳቲፋ ኣይትፈልጥን ማለት እዩ ይስማዕ ኣለኹ ደ ይቕረታ ኣለኻ ብኸይር ሓወና ኣለኻ ቀጽል ያ ምናልባት ሓደ ሓደ ይፅሕፍለይ ስለ ዝፀንሕስ እንታሽሙ ኮይነ ይቕረታ በዚ ኣጋጣሚ ካብቲ ስራሕ ከም ዝወፀት ክሕበረኩም ይደሊ ብሕፅር ዝበለ ነዚ እዩ በዓል ምሰና ስለ ዘላ ምልሶ ትኽእል እያ ወይ ክትዛረብ ትኽእል እያ እቲ ምስ ሓብትና ከዲጃ ዘፈላለየና ወይ ሓብትና ከዲጃ ምሳና ክሰርሕ ዘይከኣላ ምክንያት ኣርባዕተ ክርስቲያን ኣርባዕተን ኮይና ክንሰርሕ ብምድላያን ነቲ ካብ ጀኔቫ ዝወፅእ ሓይሊ ዕማም ብቲ ዝተዋህቦ ቅርፂ ክኸይድ ብዘይ ምድጋፋን እዩ ከሚደሊ ስለዕድል ቴንኪዩ ኣነ እዚኣ ወዲእ ኣለኹ ታንኪዩ ክቡር ሓባባ ከለኻ ሓንሳ ድሓን ምሳይ ፅሒሕካ ከማ ፅቡቅ ንዓ እውን ከምቲ ዝበልካኒ ምሳና ስለ ዘላ ዝያዳ እውን ንዓ ከም ሽማል ሓይሊ ዕማም ክንሰምዓ ንኽእል ኢና ትሽግር ኣይኮነን ፈቃደኛ እንተኮይና ከምኡ ምስ በለት ሓፍትና ከምኡ እንተኮይኑ እቲ ናታ ርእቶ እንታይ ፀገም ይርከብ ነዚ ብመሰረቱ ዋሕዲ ስለ ዝነበረ እውን ናይቲ ሽማግለ ነቲ ዝተረፈ ሽማግለታት ንስፍሕ ዝበለ ብደረጃ ዓለም ለኻዊ ተኣኼባ ክንፅባሕ ወርሒ 4 እንድሕር ድሎ ኣሎ እንታይ ፀገም ከምፅእ ይኽእል ማለት እንታይ ሙሉእ ሓላፍነት የብልና ብለኹም ሞ ንስኹም ነቲ ትኸድዎ ጉዕዞ ሙሉእ ሓላፍነት ተዋሂብኩም ዘይኮነን ኣብቲ ጉዕዞ ክዕውትና ይኽእል እዩ ንዝብል ርእቶታት እንዳ ዕንበብኩም ንኽትከዱ ተሒዝካን ለኻ ክቡር ጋሻና ያ ሒዘካ ኣለኹ እንታይ ይመስለካ ንሕና ኤክስፐርት ክንገብር ንኽእል ኢና ማለት ዝሕጉዝና ሰባት ካብ ዝኾነ ዓዲ ካብ ዝኾነ ሃገር ክንገብር ንኽእል ኢና እቲ ናይቲ ሓይሊ ዕማም ብዝሒ ምውሳን ግን ብጉባኤ እዩ ተወሲኑ በቲ ናይ ጀኔቫ ዝነበረ ኣኼባ እዩ ተወሲኑ ብዙሕ ክትዓት 7 ንክትከውን ካብ 20 ለመለ ዝኾኑ ሰባት ናብ 12 ሰባት ካብኡ ናብ 7 ሰባት እንዳተሰጋገረ እዩ መፅኡ 7 ሰባት በቲ ጉባኤ እዩ ተወሲኑ 7 ሰባት ክህልዋ እቲ ሓይሊ ዕማም ግን ድሕሪኡ ግን ንስርሓ ንምዕበይን ካልእ ተወሳኺ ሓገዛት እንተዳ ደልያ ኤክስፐርት ክገብር ከም ትኽእል ኒቲ ተዋፍነት ማለት እዩ ሓላፍነት የብልናን ዘይኮነሲ ኣብቲ ሓይሊ ዕማም ኣብቲ ጉባኤ ዝተወሰነ ብዝሒ ሓይሊ ናይቲ ሓይሊ ዕማም ቁፅሪ ክንውስኽን ክነጉድልን ሓላፍነት የብልና ኢለይ ኤክስፐርትስ ክንውስኽ ግን ንኽእል ኢና ኤክስፐርትስ እቶም ዝሕጉዙና ሰባት እንታይ ዓይነት ሰባት ይኹኑ ብዘየገድስ ክሕግዙ ዝኽእሉ ጥራሕ ይኹኑ ወላ ንምንታይ ኩሎም ሙስሊም ዘይኮኑ ንምንታይ ኩሎም ክርስቲያን ዘይኮኑ ጥራሕ ክሕግዙና ነቲ ስራሕ ክዕብዩ ዝኽእሉ ሰባት ጥራሕ ይኹኑ ገም የብሉን ኣብቲ ናይ ሓይሊ ዕማም ግን ሓላፍነት የብልና እቲ ሓላፍነት ዘሎ እቲ ጉባኤ ወይ እቲ ዝነበርናዮ ኣኼባ እዩ ማለት እዩ ምክንያቱ ብድምፂ 7 ንክኸውን ኣፅዲቕዎ እዩ ካብቶም 7 ሰባት ንላዕሊ ከዓ ንሕና ክንውስኽን ክነጉድልን ሓላፍነት የብልና ምናልባት ዘይክሰርሑ ይኽእሉ እዮም ሰባት ብናትና ፍቃድ ግን ሰባት ክንሰጉጉ ኣይንኽእልን ኢና ተሰማሚዕና ጥራሕ ኢና ክንሰርሕ ዘለና ሰርሕ ዘይክእል ሰብ እንተደኣ ጎዲልና ግን በቶም ዘለና ንሰርሕ ኣለና ማለት እዩ ክንውስኽ ግን ሓላፍነት እውን የብልናን ክብለካ ስለ ዝደለኸ ተረዲኻ ንክትከውን ተስፋ ይገብር ኦኬ ተረዲእካ ኣለኹ ፈቃደኛታት እንተኾንኩም ንሰውራ ክንሰምዓ ዕድል ክንባ ንእሽተይ ቅድሚ ናብ ተሳተፍቲ ንሕቶ መደብ ምስጋርና ሰውራ 61
على خطوان كي كبرت حطنا عندنا ثورة اوكي ثورة زاد اوكي سمع لك اوكي أقدم أبيله زعبكم زناشكم أبوتاتي ديتاتي حواتي حاتي وتم زناشكم كادكي كميل لكم دحرمو سلامتاي أسعب أبيله السلام عليكم ورحمة الله وبركاته نقولكم زكم أب إيريان حد جدانو نزعد اللي ذهبكمنا كبري هابكم من دابلكم أسعب أبيله من يخهب مالتيو مخنياتو እቲ መብሪህ ከዓ እታ ናይ ቅድሚ ሕጂ መፅያ ዝነበርኩ ከም ሽማግሌ ናይ ሓይሊ ዕማም ናይ እቲ ሽማግሌ ኢና እምበር እቲ ሓይሊ ዕማም ሽም ገብሮ ህየ ሕጂ ማለት እዩ ትንተና እዩ ሕጂ ማለት እዩ ኣብቲ ዝሓለፈ ብብዙሕ ትንተናታት ኣይነበረን እንታይ ደኣ ትክርድኦ ዘለዎ ህዝቢ ከይዳናገር እየ ነቲ ጉዳይ ኣቢለዮ ሕጂ ግን ገብሮ ህየ بمثلا 31 جنيفا وحشومن تشحن 18 ديموشن زنبرت ودحريكا نصبحيتا حدا وتشحن 18 اخيبا نعا زعلمت كم سيمينار مزيان نتغداي ابريهيو اب ثلاثه فالتوك ناي نرجع جوان وكمان سمور فور جاستيك كومها بريجان حجون كالاي نزعدل زهبكمني اندا حقوس يا تي حيل عمام من 30 حدن تاسك فورس حبو تاسك فورس حزب زي فولتو كتافي زي كوني وندغنا غلوصነት ዘይብሉ ትራንስፓረንሲ ፍጹም ዘይነበሮ ሕቡእ ዝኾነ ነዚ ጉዳይ ክካየድ ከሎ ኣብ ተቃልሲ ነይረ ያኒ ንምንታይ ሕብረተሰብና ኤርትራ ኣብዚ ደረጃ ዘለናዮ ብሕቡእ ታስክርስ ወፂው ዝካየድ ዘሎ ነቲ ጉዳይ ክተርፍ ከም ዘለዎ ጌርና ማለት እዩ ካብ ሽዑ ትሒዝና ናብ ቁኑዕ መስመር ከይዱ ክኸይድ ከም ዘለዎ ውን 250 ክበሃል ከሎ ናይ ዕለት ሓደ ወርሒ 9 ተገብረ ንጽባሒት ውን እሱ ውን ሲሒቦም كبلوكم زلهم زبل كمتي برهان جال زبرهالي مالتي دحري ورحي نايزا شماغل لزيا مسقومت دونغيهم زبل نحنا اينا تبقيسنا برار ايا لستك على 30 حدا ورحيشهم منته 9 منتن من تايز تاسك فورس زي تي دياسبورا يلن ودبات يلن غلي يلن زي سيفيك انتاي بحال جلوبال زبل ايو قد زلو زبل مالتي بعد ناي شماغل خبكايد اي وشتاوي اسرارحه مثل يبلين ماندات مسخا خزار بيله عطيو مالتي ازي بريو لي مالتي ز غداي تاب مجمرتو حبو زخونه تاسك فورس يخيد صنيحو مليس كان اب اخياتنا ون نت غداي كل يساتف سيبنا يتباهيلو ابزويل مصيوم نيرم بعلمانيلن غرماين مجروما يمابز مالتيو እቲ ተቃላሳይ ናይ ጄኔቫ ዝነበረ ይኹን ወላ ሙሉእ ዓለም ከማን ነዚ ጉዳይ እዚ ክስሕብዎ ከም ዘለዎም ኣማኒኤል ኣሎ ናይ ፌስቡክ ተኣትው ትኽእሉ ኢኹም ክትስሕባ ኣለካ ኢልና ኣብ ፌስቡክ ምስቶም ኩሎም ተቃለስቲ ናይ ጄኔቫ ኩን ሙሉእ ሰሎም ዘለዎ ተቃለስቲ ሙሉእ ዘሎ ጠጠው ኣቢልናዮ ስሒብዋ እዩ ኩሉ ሕጂ ሰብ ከም ድላዩ ክሳተፍ ከም ዘለዎ ፍቲ ኣኼባ ድማ 250 ስለምንታይ እዩ ዝብል ማለት ነዚ ጉዳይ ተሳሒቡ ብጽሑፉ ኣማኒኤል صحيبو مالتي ابزيا قرب بريو ابزيا يتكال إلكا سلا زلخا قرب مثلني مقالح جبرالو ليس تا يتكا اوردا مثلني مقالح جبرالي يالو نعي حيلي من اسي وريدو له وحي الامام ابا خلوق انتا اقربو ما زلو كاندي كم ممغنيتا كابتي حيلي امام موتي اخي سعد يا اخي ايكون انت ممغنيتا مالت مبرهي يدلي يالو مالتي نتي سب
ህዝቢ ኣብ ዘለኹ ህዝቢ ዳናገር ከም እንደገና ኣነ ክብርሃልኩም ክኽእል ኣለኒ ንምንታይ ተባህለ ነገር በፍጹም ዝተኣሳሰር ምስቲ ሓቂ ተዛረብክዎ ዝሓለፈን ሕጂ እውን ዛዛረባ ዘለኹ ሰዓት ኣብዚኣ ዘሎ እንተዳ ምሳና ኣለና ኮይንና ከማን ይህሉ ኸውን እዩ ስዒድ ተወክል ዓሊ ኢብራሂም ኢሉ እሱ ከይከውን ኣትዩ ዘሎ ባዕሉ እውን ከብርሆ እዩ ምክንያቱ ከምዘየለ ምክንያት ዘይመህለው እዩ ከዓ ባዕሉ ከብርህ እዩ ከማን ማለት እዩ ስለዚ ኣነ እዛ ጉዳይ እዚኣ ትቕፅል ፀኒሓ ነዚ ኩነታት እዚ ኣብታ ኣኼባ ኣትዩ 7 ሰባት ከምቲ ዝበሃል ፀንሐ ብዙሓት ሰባት ተመሪፆም ኣይ እንደሊን ዝብሉ በዚሁ ሰባት ተመሪፅና ክንብል ከለና ሽማግለ ኣቢልና እቶም ዝመረፁናን እቶም ዝተቐበሉ እቶም ኦኬ ዝበሉ ኣይ ኣቀራርቡናን ኣይረኸቡናን ነዚ ጉዳይ እዚ ኣነ ከም ተቃለስቲ ሓላፍነተ እዩ ኢለ መጀመርያ በሪሁ ረኺበዮ ማለት እዩ እሱ ከዓ ብኢንተርኔት ኣብ ዳውንሎድ ኣነ ረኺበዮ ሽሙ ብኡ ረኺብና ነቶም ኩሎም ረኺበ ከዓ እምበር ሓላፍነትና እዩ ነቶም ዝመረፁናን ዝተቐበሉን እሶም እዮም ክረኽቡና ዝግባእ ሙሴ ወለምለም ፀሃየ ዮሱፍ ወጅዳን ምስኦም ሓደ ሎ ሽሙ ኣይዝክሮን የለኩም ቅድሚ ሕጂ እውን ኣይዝክሮን ማለት እዩ ባዕላቶም ሽማግለ ተመሪፅኩም ኢኹም እዚ ስራሕኩም ዝብል ትዕማም ክንሰርሖ ዘለና ብወገኖም ኣይሃቡናን ከምቲ ዝበሃል ፀንሐ ሕጂ ኣነ ናይ ግድነት ሓላፍነት ወሲድና ኦኬ እንተዳኢልና ህዝባዊ ጉዳይ ቀሊል ኣይኮነን ክንረኽቦም ኣለና ዝብል ኣብዚ ዝቕመጥ ሙሴ ካብኣቶም ዝመርሓ ዝነበረ ኣኼባ ረኺብና ድማኒ ኣብ ፓልቶክ ተራኺብና ማለት እዩ ፓልቶክ ምምርኻብና ግን ብኢደወነንኡ በሪሁ ነቲ ሓይሊ ዕማም ሰሚዩ እቲ ሓይሊ ዕማም ኣይተሰማማዕና ኣላ ንዛ ሽማግለ እዚኣ ሓይሊ ዕማም እዚኣ ክትስመይ ወላ ህዝባዊ ጎስጓስ እዚኣ ክትብል ንሽዱሽተ ወርሒ ተዋ ጥራሕ 2 ወርሒ ድማኒ ተወሲኽዋ እንተ ደኣ ከኣክለኩም ኮይኑ ብኢደወነንኡ ፓልቶክ ከፊቱ ዋትስኣፕ ከፊቱ ግሩፕ ወላ ሓደ ሰብ ዝበሎ የለን ተሓይሊ ዕማም ሒዝዋ መፅኡ ዘሎ ሽም ከማን ባዕሉ እዩ ሰሚዩ ናፍታስታይ ንመጀመርያ ዋትስኣፕ ምስበልና ግን ኣድሚን 2 ሰብ ክኸውን ኣለዎ ተሳታፍነት ደቂ ኣንስትዮ ክኸውን ከማን ኣነ ወይ ፌበን ሓደራ ዝብል ማለት እዩ ኣሎ ኣብዚ ክነስምዖ ንኽእል ኢና እታ ኣውድዮ ሬጅስተር የገይረ ዘለኹ ማለት እዩ ተዳእ ክትሰምዕዎ ደሊኹም ኣብዚ እውን ኣይደልን ካልኣይቲ ተሳታፍነት ከም ደቂ ኣንስትዮ ንዓይ ንፌበን ኣይገብርን ብዙሕ ግዜ ይወስደሉ ባዕሉ እውን ዋትስኣፕ ዝበሎ ሰብ የለን ንሕና ተራኺብና ጥራሕ ብቴሌፎን ኣብ ኣኼባ ጌርና ትዕማምና ንቅድም ክንረክብ ኣለና እዚ እቲ ኣገባብ ዘለዎ ሓደ ሙሴ መፅኡ ግን ኣነ ንረኽበካ ኣብ ካልኣይ ኣኼባ ትበልኮ ብዙሕ ላዕሊ ታሕቲ ኣኼባ ክብል ኣይደልን ኣነ እኹል እየ ወነቶም ካልኦት ከዓ ክዛረቦም ኢሉ ባኣምስክ ሽም የብላን ዝሓይሊ ዕማም እዚ ብኢደወነንኡ በሪሁ ዝገበረ እዩ ዋትስኣፕ ግሩፕ ብኢደወነንኡ እዩ ኣቢሉ እንደገና እቲ ፓልቶካት ኣኼባ ንገብሮ ዝነበርና ከምዚ ዝብሎ ዘሎ ማጆሪቲ ተሓሎ ዘይኮነ ብዝሕነት ነቲ ዝመፅእ ዝነበረ ሓደ ሰብ ካብ ኣሜሪካ ንዕኡ ሞሸነኽ ምእመና እስልምና ተልዩ ከማን ፅቡቅ ንምንታይ ንስኹማ በርባዕተ ስለ ዝኾነ ንስኹማ 3 ኮይኑ ነቲ ህዝቢ ክንከይድ ከለና ኣብ ጎስጓስ ክንወርድ ተቐባልነት ኣሎ እዩ ከምዛ ዝብላ ዘሎ ኣብ መንጎ ናይ እስላማይን ንስታይን ኣይኮነን ነይሩ እቲ ኣዘራርባ እንታይ እዩ መጀመርያ ቅርፃ ክትሕዝ ቅርፃ ምክትል የብልና ወላ ተሓዝቢ ገንዘብ ድዩ ወላ ተጠባባቂ ናይዛ ሽማግለ እዚኣ ሽማ ኣይተመረፀትን ወቲ ዕማም ኣይተዋሃብናን ኩሎም ቶም ዝመረፁና ዝተቐበሉ ኣብታ ሰድያ ኮይኖም ኦኬ ኢሎም ፅሒፎምና ዝኸዱ ትዕማምቲ እቲ ህዝቢ ብዲሞክራሲያዊ ማእከልነት መሪፁ ዘሰከመና ዕማምና ንሱ ብፅሑፍ ኣይተዋሃብናን እዚ እዩ ዘሎ እቲ ቀንዲ ነገር እቲ ህዝቢ ክበርሃልኩም ዘለዎ ኣብታ ሽማግለ ማንም ሰብ ኣነ ወፅየ ከይበልኩ ኣይ ዝብሎ ዘሎ ብቻ ኣይኮነን ኣዴና ሰውራ እቲ ሕቶ ናትክን ሕቶ ናይ ቅርፃ እዩ ነይሩ ማለት እዩ ምክንያቱ ቅርፃ ምክንያቱ ካብቶም 6 ሰባት እንድሕር ዘይተጋገየ ብምሉእ እኳ ይሰማዕና ግን ከም ስማት ዝሰምዖ ዘለኹ ዳርጋ ፍርቂ ኢኹም ነርኩም 2 3 4 2 ኹምታት ኢኹም ነርኩም
ማለት ሕጂ ቅርፃ ኣይተተሓዘን ተኣኪብና እቲ መመኽነታ ቅርፃ ስለ ዘይብሉ እዚ ኣታሕዙ እምበር ከምዚ ዓይነት ሃይማኖት ክውስኮ ኣለዎ ኣይኮነን ነይሩ ባህሊት ይኽን ኖ ኣነ ብወገነይ ዝበልኩ ነታ ዘራርባ ሕጂ ገምጢሉ ኣምፂዋ ዘሎ እቲ ኣብ ኣሜሪካ ዘሎ ተሓዚኡ ዘሎ ኣይረኽብናዮን ሓላፍነትና ክንረኽቦ ረኺብና ድማኒ ሸዋዓይ ክኸውን ኣለዎ ሸውዓተ ኢታ ሽማግለ ተመሪፃ ስለዚ መጀመርያ ምሉእነት ናይታ ሽማግለ ክትከውን ትረኽቦም ናብ ኣሜሪካ ደው ኢሉ ኢልና እሞ እዚ ተሓሸ ምእመና ስልምና ዘለዎ ኹማን ድሕር ኮይኑ ሰለስተ ንኸውን ማለት እዩ ተወክል ኣነ ሳልሳይ ስኸትኩም ከዓ ከምዚ ኢሉ ናብቲ ህዝቢ ክንወርድ ከለና ተቐባልነት ኣሎ ዝብል ኣምፂዮ ማለት እዩ እቲ ሸውዓይ ከምኡ ክንገብር ተዘይኮይኑ ከምዚ ኣርባዕተ ንስኹም ከምዚ ተዘይኮንኩም ኢላ ኸይዳ ዝበሃል ነገር የን ካብታ ሽማግለ ቀዳማይ ነገር ኣይከድኩን ኣለኹ ካብታ ሽማግለ ግን ቁፅርታት እንዳተበለ ወትስዓት ኦኬ እስከ ክንገብር እሞ ኣዴና ሰውራ ኣለኽን ኣብቲ ሽማግለ እስከ ኣብ ሽማግለ ዘለዉ ንዕድል ክህብ እንደ እቶም ዘይሽማግለሙና እዳውኩም ኣውርዱ ካብቶም 6 ሰባት ንድሕር ዘይኮንኩም ንሕቶ ኢልኩም ኢትኩም ሓፍ ኣቢልኩም ዘለኹም ኣውርዱ ሞ ሓንሳ ዓሊ ኢብራሂም ካብቶም ሽማግለ የብላ ማዕናየን ኣለና ኣነ ሓንቲ ግን ቁሩብ ንኽርዳእኒ ንስኹም ክትረዳድኡ እንዲ ተቐንዲ መሰረት ነቲ ንምርድዳእ ግን ኣብ ህልኽ ከይነኣቱ ኢለ እቲ ቀንዲ ፀገማቱ ብቕልል ዝበለ ክስታይ ክንሕዞ ኢና ክቡራት ኣሕዋት ዓሊ ኢብራሂም عدل نحوم مقيم على تقونك علي إبراهيم مخملادو حيل أمام هو لا كلتا ده حنزازم مو بدحريخن علي إبراهيم عدل كنوبا قوم أوكي مو حجيب زيا قداي زيا نزي كرت زي حاجات حدا بيدوننا واتساب توصيو حيل أمام تسوي عزلو ببريهيو زخونا نجر صحفات بدقة متيو زخت نبوب لكم بهال بأبراهام إياسيو إذا مسكونا جن كم تقالاسيت نزقو دايزي تقطعو قبل كم زلوا قرص تحز كم زلوا هم كلهم زمروتنا خاني نرخبهم كم زلنا إزي وتنعي بوجاني أبتشماقل له خينه تقاومنا تيرئه نتهزب خبرها له مسيا زلوا أبتشماقل له وتسأكون نشاطهم نتزقونا وتسأبخون ولا نتي بالتوك وصرتات ندا بلو كالي بالتوكات ندا غيرو جن يخدو نير زلو بلو أبراهام تسفاي أبراهام إياسو فيفن وبريهو زيوم 4 يوم زي زغبو زلو سلازي تسفا قبر أنا يتأكل الله زلو أبراهام إياسو كم زي يلي عدني أمريكا أي رخبنا ين قدامي نجا كل التدماء يلنا أبزيا تدعى لخو يبلا لخو بعلو خو روحو قا صباي كم زي يبل اوكي تعالي حسب بجاي لك هو هو قد سمعني مجمريا علي ابراهيم مساقم شماقل ديو كبر حونا ايكونن سمعني افليو شماقل هو انا اشماتهم لبكا اشماتهم كبكا شماقل يلو ግን ይጽሕፍ ኣሎ ሽማግለ ናይ ዝነበረቲ ናይ ኣዳላዊት ሽማግለ ናይ ጀነባ ዝነበረ ሰላማዊ ሰልፊ ናቱ እዩ እሳ ወዲኣስ ንሕና ብድሕሪኡ ተመሪፅና ኢልና ገሊልባስ ሕጂ እዚ ትገልጾ ዝነበረት ከዲጃ ምስቲ ናይ ቅድም እያ ትብለኩም ደላ ናይ ቅድም ዝነበሮም ሕልኽልኻትን ካልእ ንዓና ዝምልከት ኣይኮነን እንተልይዎም ኣብኡ ገሊፆም እየም ሽግር ነይርና ጉድለታት ነይርና ሃጓፍ ነይርዋ ኢሎም ገሊፆም ወዲኦም እየም ንሕና ዝተዋህበህና ኣብ ነፍስ መንፀፍ ክትገብሩ ወኪሉ ምእንቲ ክመርፅ ተባሂልና ካልእ የብላን እኮ ነቶም ዝተመርፁ ከኣመይ ኣብ ኣኼባ ዝመፅሉ ክግበር ተወዲኣ እንተዘየሎ እዚ ናይ በዓል ዶክተር ሙሴ ይኹን ገለኹን ናይ ቅድም ዝነበሩ እዮም በዓል ማንኤል በዓል ኣረጋይ ሓጎስ እዚኦም እቲ ናይ ቅድም ዝነበሩ እዮም ስለዚ ኩሉ ይናሓዋውስ ዕማማ ወዲኣስ ጉድለታት ስለ ዝነበረ
نعنا حجس لمنتاينا كله نحاوسو لنا نحنا خمتاز توهبنا علت حلافنتنا حجيجن كم بيت فرد خوين انا اي كاليت شماغل امصينا دينا كبر حب متان تخاتاتلتي قلوب كستايك نغبر حجي ناي اذا تقول تم شدشت سبات استمرتكم اي ثينك اباتهم انا تمدب حجنا يدلنا كاو وتاي شماغل ابزي اي تعدمتن ولو انت عدل نتم ابتو تا شماغل استمرتت ناي حيل عمام عومي دحرالو ثلاثه سبات سميحكم الله توم ثلاثه سب تريفهم دلو علو تخوينو مابزي نعوم كنسمع عدل كلبهم الى اندحر علو خوينو اندحر يلوم بحالا يكونكا علو خيبل علو ما حدا كنسمعمو ازي كابانا يكونن كتبلون تقلي اندحر كابتوم شماغلنا اسكم زي كونو علي ابراهيم موت سريفا دلا فيبني علي ابراهيم تقدمينا زنبرتيا ازي نيكنيم علي ابراهيم تقدمينا زنبر شماغل لمسعال انا توعن كان كبر حو متان كستاكي هون نيكنيم اتلو دلو ابزي روم سانازول بزي نيكنيم زاتلو من يشمو ايفلوتكم نفيبن حساب نفيبن ادل هبا سالون سلام يهبنا الى اتي الله سلام يهبنا الكا صوعياسا ابال نايتا حيل اوكي طوال يساونا بريغا يزلا صبو لو نحن بحنسا تطممنا نحطو بليس اوحللو سلام يهبنا بدحريو دلهم ترديكم نتونكم كافتم شدشت ابالات ناي حيل عمام اب جنيفا تمرصكم يوم ملكت هابوني كبرات حوات سلام حفتنا مايك حزيا سلام حفتنا مايك حزيا سلام سلام يهبنا سمعنا اندحر الله سلام يهبنا كبرت حفتنا سمعك الله خبر حاو الله انكو عاد حمصا خبرت حفتنا كم تاخذ سمعيا صنحكي ولا حم جمرتا شنكي الله ليخي دحر بايتاخي دحرتي ناي يتكيونا ليكي يدلخي كابزي كنسمعوا صنحنا ناتكي رئيتو خا مملعتا ناي ذا حيل عمام نعخي مدرخ كبرت حفتنا يغني لي مجمرتا كبرات حوات كلهم قبل علن تحتي كلهم سلام فيبن بحال فيبن حاضر خاب يوكي ناي كابتن حيل عمام ابي جنيفا 2018 استمرتكم على تسمع له خدي كله سامعين دي اتي مجمرتا اتي كمت مجمرتا زبلتو لك دويلات لنا جن نحنا ابوينا نيرنا صويعه كلاتنا تاكيدنا مالتي كم زنكبر تباهيلنا نيرنا مالتي بخمي جيرنا استاي طبعا خنم صالو اب بدحريو تزنبره ايكون ناي sorry to say that but تيناي اسلام زبلتو 4 سلام مجمرتا نمرص منيو ابونبر كون منيو تناي ميديا ناي ستايلا تزارم يرنا كلاتنا نمايطلو نيرنا مالتيو بدحريو ግን او خلو امونغو ن 4 سلام 4 ክርስቲያን كونالو ኢላ مستربت كلاتنا ابراهام وين ابراهام ኢታል مالتيو ወይ ከአብርሃም ተስፋይ نو كومو خون يبلون 4 نحنا مانديس توهبناكم يكونن زي توهبنا خنقبرو عين خلينا تباهيلو انا مجمرتا تقاقين يا ربنا اسلام كاتلو مسبلت ولا حنت تصقم يبلون نحنا سنا اسلام زخونه فرقنا اسلام فرقنا خريستان كنكون تصقم يبلنا الا نحنا النجر كون ايكلن يلوم سبلو حقهم يميله انا بدحريو نتناي بهر كمص سلازخل نحنا تاز توهبنا عمام اساطرح كنقبرالنا تباهيلو كلاتنا نكاتع نيرنا كبرت حفتي ابا اي تقبلتان دحريو خا قطع نغبرلو الى افتناي قطع خا كم لنا نحنا من بومبر كون قال خبل جن افتناي ناي 4 اسلام 4 كريستيان ابا قرب ستاي كوينا نيرا رغيصا نيرا مالتيو اتي كون انتو بلو زلا ايو نيرو حق زرات حايشنا خبلاي لي كونكون بدحريو كنصوا على ايكونني زتغبرو زلهم اني يقبلوني لا بزح ستاينير مالتي امونكونا كلاتنا بزح كتعنيرو كون يبلون اسا خونالو خمز خونالو زقطع زي بلو استاي كون يبلوني لا اني يقبلوني لا كابش عمس وصت بدحريو اي تملستنا انا وين كندي غزي دويللا اي تقبلتنن اي طعمان كون خاليو بدحريو جين حنت معلت رخيبيا
نحنا وين 4 سلازونا سعيد وين مسانا نيرو مونغوين كابانا تفلي نيرو سعيد مالت كابتوم ناي هولاند استمرص كبر حاو مالتيو دحريو خانسو قرب حسابو ايرو نيرو anyway ببزح ستاين نحنا 4 سلازونا حدا نجر كنقبر علينا تجزي خيدالو 4 تخوينا كخون خالي بزبحال بخومتات ستاين كنقبر كيلنا مالتي ابومبرن ستاين كنمرص افتنا ممرات جين سعيد وين نيرو تقبلوا نيرو حمي مجليلو ستاي يقرب نيرو بدحري جين مسانا نيرو امونقا كوت خيلو لاتيو جين اتخوت خلو ولا حنت صحف هاي قبر نيرو عم متقرش حدا جزيت صحف سديدو نيرو شيخا خبر ابراهام السوين دويلو كم زملسكا نغيرنا مالتيو بدحريو اني ابزناي لندن اخي بخاي قبرنا خلنا كبرت حفت دويللا نيري كزاربه كدلي بخمزه نقبرمو انت لا طفيك قلم سبلكو اب اخي بالخو ابزم مس بعل سنغال قليلاتني سنغال مالت اب امريكا زقمزلو خافتم نا 4 اسلام 4 كريستيان يلو حدا يستاي محبراب زمزلو مسلني تدي تغاغي بدحري هو الى مو خرخبه كدللخو ناقدن اقداسي قليلا خدول الكيلاتني بدحري كن كدول ليكالتن انا وين دويللا اي ملست اللين بزخانه نسات فرض مالتي زي ما ملاس زخبلا كلني بدحريو تم اب كافتوم ناي وكيل كمان زرسعكو حنت ነገር قريتا كافتوم ناي وكيلنا قدم مخادا مالتي كنصوعمنا اساتهم كحبرونا لو بخمي منقد خم نخي تباهيلو نسا اب ناي سويدن زلو كتمصو بروفيسور فريمديو بروفيسور ياسو مثلا هيستوري ابشن كاكي حجي نعو نخصوا انا خا اب عاد انجليز زلو ياقوب كصوا كابتن ناي كوميتي ناي مجمرتا اب ناي جنيفا زنبرو كبرحاو ياقوب مصينيرو زي كو ناي سويدن زنبر فيسر يا ستوديو قال يقريتا رسي له خنغروني ام كبرات حوات نسو كمصاي كالن بتع بقداماي تو زنبرت كين كمز ابيا لاتنا سغاب حجو نحنا كابو سمعنا ነገር የለን ሙሴ ኦ ثانك يو كبر ሙሴ بروفيسور ሙሴ مالتيو እሱ አይመጸናን ቅድሚው ግን መጽና ነሩ ናይ ያቆብ ግን ኩላ አስፊሑ ገሊጹና እታ ተኸድዋ ዘለኹም መንገድ ቅንዕቲኣ በኸምዓ ዘላ ተኸድዋ ዘለኹም ይሉ ናታኻ ከምዘይ መጸት ካብሽዑ ወላ ሓንቲ ነገር ስታይ ዝሓበትና ይብላን ኖ ወይካ አይመጽኔ ወይካ አነ ወጽ ያለኹ ዝብል ወላ ሓንቲ ነገር ዝተወረተ የለን ወላ ብጽሑፍ ሰደደተ የለን ዳርጋ 3 ወርሕ ኮይዱ ንሕና ኸ ነትዕማም ካብ ሒዝና ሱቅ ንብል ክንገብሮ ለና ንሕና ወይን ተቃለስቲ ጌጋዝ ገበርና ኸ አይነበረን ንሕና ከምቲ ዝተዋሃበና ዕማሚና ክንገብር ጽንሕና ክሳብ ሕጂ እቲ ህዝቡን አማኸርት እንደሓተትና ክሳብ ሕጂውን እቲ ህዝቢ እንዳተቀበሉ እዩ ዝኸይ ነይሩ ምክንያቱ ዝን ህዝቢ ነቶም ህዝቢ ከመይ ጌርና ጎስጓስ ጌርና በብዓዱ እንዳኸና ኢና ስታይ ንገብር ነርና በብዝሒ ዝተቀበልናዮ ኮይኑ እዩ ዝስማዕና ከምዝደኹ ከምዝኹን ጎስጎሳት ፀናሕና ካልእ ግን ኣብዚኣ ጠጠው ክብልሞ ካልኦት ሕዋተይ ብፆተይ ከዓ ክሳቶም ክዋ ዝጉደልኮ ተሎ ከዓ ንሳቶም ለይ ማለት እዩ ቴንክ ዩ ፅኒልኩም ሰማዕኩምኒ መድረክና ثانك يو كبرت حفتنا ابزي مسانا سعيد يصوع له بزح غزي دغاغامي سعيد الله تكونكا ملكت حدا تقبر لي تخيل تكونكا كبر حونا مسانا كذا الله تكونكا سعيد ملكت حدا اوكي علي ابراهيم سعيد كبر حو قداس سبيخه تمثلين دلها مو بعلك تاناتك هو قالو يلن كبحال مو انقعد حن مصاح كم هو بنعيس غزي خمس لين صحف نيركا ينبو ينوركو انغنا مترشتا متياتني غون كبر حونا كبتا سمعك يا حبتا شماغله تونكا نفسك الله ليخا نابتي زولو مدنا نعخا مد اوكي ثانك يو مجمرتا سلام ابزي جروب زلخم من 4 ድምጽ እንተዳ ተቆሪጹ ወይ ገለተ ሆይኑ ሞባይል ተጠቀም ስለዘለኹ ፕሊስ ሳይን ሀበኒኻ بترفه እንቋዕዳ ሓንጸናሕኩም actually ያኔ ዳርጋ መጀመርታ ግዜ ኣብዚ ፓውተር ዝመጽለለኹ ብዙ ግን ጽቡቕ ነገር እዩ ወላ ዝኸይ ዝጸንሐ ዘረባታቱን ጽቡቕ እዩ ሰባት ብሸነኾም ዝተፈራሊ ሓሳባት ክሰምዑሞ عمودات هزبه أقول دايوس لزخنه
ዝመስሉን ዘዋጥኡን ኣተሓሳስባ ክወስድ ይኽእል እዩ ስለዚ ከም መእተዊ ከምታት ተባህልኳ ክገብር መታን ኣነ ሙሉእ ስመይ ሰይድ ዑስማን መሐመድ ይበሃል ተቀማጥ ሆላንድ ወይ እውን ብሰይድ ተወከል ፍለጥ ስለዚ ካብኡ ይጅምር ትሌላ ብዓዲ ተመሃርዐ በዓል ሓዳርየውን ኣቦ ክልተ ቆልዑት ማለት እዩ ስለዚ 5 ዓመት ኣቢለ ተቐሚጥ ኣለኹ ኤሮፓ ማለት እዩ እምበር ክቡራት ኣሕዋት ኩሉ ዳርጋ ሓድሽ ነገር የለን ነዚ ህዝቢ እዚ ማለት እሺ ኣኺሉና ናይ ወረ ስለ ዝገበርናዮ ዳ እምበር እዚ ህዝቢ እዚ ኣብ ሰዓት እዚ እንታይ ይሓይሽ ኢሉ ባዕሉ ክጓይ ዝግባእ ነይሩ ግን ሓፈሻዊ ሕብረተሰብ ሓደ ጉድለት ኣለዎ ምክንያቱ እንታይ እቲ ጉዳዩ እዚ ንውሑዳት ሰባት ይጎድፈሉ ኮይኑ ሕጂ እዚ እቲ ቀንዲ ጠንቂ ሕጂ እዚ ጉዳይ እዚ ሕጂ ክዛረበሉ ፀንሕናኻ ኩሉ ዋና ዘይብሉ ጉዳይ ኣብ መንጎ 7 ወይ 8 ሰባት ይተርፍ ንሶም ተተሳኒዮም እኸይድ ንሶም ተተፈላለዮም ከዓ ይተዓናቀፍ ወይ ይተርፍ ማለት እዩ ስለዚ ወነንቲ ናይ ጉዳይና ክንከውን መጀመርታ ከም ኣካል ናይ ህዝቢ ዝምዃነ እዚያ ምኽሪ ወይ ከም ልባውን ክትሕሰብ ትኽእል እዚያ ክብል ንኽእል ማለት እዩ ብዛዕባ እዛ ሽማግለ እንትረኣ ክንዛረብ ኮይና ግን እቲ ጌጋ ቀንዲ ኣብቲ ማፃፃይ ነይሩ ምክንያቱ ፖለቲካውን ሕጋውን ጌጋ ተፈፂሙ እዩ ኣብታ ዕለት ሓደ ማለት እዩ ኣጋጣሚ ኮይኑ ኣነ ኣባል ናይታ ቅድሚኡ ዝነበረት ታስክ ፎርስ ነይረ ብመሰረት ታስክ ፎርስ ሒዛቶ ዝነበረት ዕላማ ከዓኒ ነፍሲ ወከፍ ሃገር 7 ኣባላት መሪፃ ናብ ሃገር ስዊዘርላንድ ከተፈኖሞ ንሶም ተዘራሪቦም ሓንቲ ግዜያዊት ሽማግለ ፈጢሮም ነቲ ህዝቢ ተመሊሶም ከዛትይውን ብድሕሪኡ ግሎባል ሊደርሺፕ ኮሚቴ ትፍጠር ወይ ከዓ ትፍጠረሉ ትኽእል ዕድል ንምርኣይ ምስቲ ካልእ ጎነታት ናይቲ ደንበ ተቃውሞ ገለ ተባሂሉ ማለት እዩ ሕጂ ኣብቲ ዲቴል ተኣቲና እንታይ ዝብል ነይሩ 35 ሃገራት ኣትሊስት ናተን ወከልቲ ክመርፃ ኣለውን ሕጂ ሃገራት 7 ክኾን ከሎ ኣብ ዩኤስኤ ካኒ ኤች ስቴት ሰለስተ ሰባት ክትመርፅ ነይሩ ስለዚ ክሳብ መወዳእታ ሰሙን ብጀካ ሆላንድ ተደተጋጊ ከዓኒ ብወገን ናይ ዓዲ እንግሊዝ ካልእ ወልሓንቲ ተዳለወት ሃገር ኣይነበረትን ብኡ ምክንያት ከዓ እዚ ጉዳይ እዚ ግዜ ክወስድ ክኽእል ኣለዎ ሰባት ከዓ ክዛቱ ኢሉ ክኽእሉ ኣለዎም ተባሂሉ ማለት እዩ ድሓር ኣብቲ ዕለት 24 ዝነበረ ኣኼባ እውን ብወገን ናይ ጣልያን ወዲኦም ከም ዘለዉ ብጀርመን እውን ተበግሶታት ወሲዶም ትኾነ ግዜ ኣይነበረን ማለት እዩ ስለዚ ናምንታይ ኣኼዳታ ጉዳይ ኣነ ዝክር ካብ ሰዓት 8 ፈርቕናይ ምሸት ክሳብ ሰዓት 3 ናይ ወጋሕታ ሙሉእ ምሸት ክንዛተም ሲና ኣብ ፓልቶክ ኣነ እኮ ከባቢ ሰዓት 1 ገንታት ከማን ገዲፈዮ ኸይደት ውሳነ ምስተወሰነ ማለት እዩ እምበኣር እቲ ኣኼባ ከተርፍ ግን እቲ ነቲ ኣኼበኛ ነቶም ወከልቲ ተባሂሉ ዝተፈጠረ ዕድል እቲ ተሳታፊ ሽማግለ ለይኮነ ናብ ሰላማዊ ሰልፊ ክሳተፍ ኢሉ ዝመፅእ ህዝቢ ክሳተፍ እሞ ናይ ዘተ ዕድል ከዓ ክኸፈት ተባሂሉ ስለዚ ብኡ መሰረት ከይዱ ኣነ ንባዕለይ ክሳተፍ ኣይሓሰብኩም ምክንያቱ እቲ መደብ ስለዝተረፈ ኣጋጣሚ ግን እቶም ምሳና ዝኸዱ ካብ ሆላንድ ክተርፉ ኣለኩም ሰሚዕኩም ክትመፁ ኣለኩም ስለዝበሉና 3 ሰባት ኣብኡ ተሪፍና ማለት እዩ ስለዚ ምፅ ምስ በልና መጀመርታ ዲሰምበር ነገር እንታይ ነይሩ እታ ኮፍ ኢላ ብሰድያ ፀንሐትና ሽማግለ ወይ እታ መደብ ትመርሕ ዝነበረ ስለምንታይ ተገይሩ ተባሂሉ ኖ ክኸውን ኣለዎ እዞም ሰባት ይኣተው ንሕና ደኹም መርሓኩም ገለ ዝብል መቸም ኤርትራዊ መብዛሕትኡ ግዜ ካብቲ ኣብ ሕጋውነት ኣብቲ ኣገባብ ኢና ንጋገ እቲ ኣገባብ ከዓ ስምዒታት ናይ ሰባት ከተናኸፍ ትፍትን እሞ እቲ ነገራት ዘይኣንፈቱ እንዳሓዘ ኸይዱ ሕጂ ብዘይቀል ዓለም ብዲሞክራሲ እፅና ክበሃል ከኣል እዩ ሰባት መሪፆምና ክበሃል ከኣል እዩ ግን ካብ ከባቢ 300 240 250 ከይዱ ሰብ ኣብ መወዳእታቶም ዝተረፍና ኢና ነንሕና ማለት እዩ ስለዚ ኣነ ከም ሰዒድ ካብዛ ሽማግለ እዚኣ ብወግዒ ዝሓለፈ 2 ሰሙን ኣንሳሒበ ማለት እዩ ቅድሚኡ ዝነበረ ነገራት የዛምድ ነይረ ምናልባት ምስቲ ዘለኒ መርገፂታት ምስቲ ዘለዎ ኩነታት ገለ እውን ክመሓየሽ ዝኽእል ነገር እንተሃለወ ሰባት እውን ብፍላይ ከዓ ነቲ ሓሳብካ ዘበገስዎ መጀመርታው እንዳረኸብኩ ፀኒሐ ማለት እዩ ስለዚ ከም መጀመርታ ከም ጠንቂ ክሕሰብ ዘለዎ ኣነ ክስሕብ እንከለኹ ብግልፂ ነግርዮም እተን ነጥብታት ኩለን ኣቐሚጠ እየ መጀመርታ ንሓው ኣብርሃም ያሱ ክእርሞ ኣነ ወፂአ ካብቲ
كافت شماغله ማለት እዩ ሸውዓተ ተመሪፅና ነርና ሽዱሽተና ብርሃነ ዝፈልጦ ሰብ የለን እውን ብርሃነ ሓቲትካ ዝጠቆሞ ሰብ እውን የለን ድምፂ ዝሃበዎ ሰብ እውን የለን ከመይ ገይሩ aftom ሸውዓተና ኣትዩ ኣና ኣይፈልጥን እሱ ከም ኣይድፍታ ኣፍታ ኣኺባ ማለት እዩ ብዙኾነ ደሓን ተባሂሉ ሽዱሽተና ናብ ክስታይ መፂና ማለት እዩ መራራዳ ፈቲና مستفرالي مخنيات خديجة أفتن موداتا أنا زين بركلها أخيبا بدحر أي كتسألت المسلمي تقول لكن بوقعي كم دين صحابتك صار في جو خم زلان بعلا إلى توصل زلا كم هلو خطوط صرف تخدي أنا جن زحلف خلوت تصوم بوقعي إيش ما قلتي كم دوت أخو كحبر دل معناته كانت المخنيات كأني هذا نحنا أما أنا هم فلت كنك إلى لنا زبريت نيرنا هم مجمرة بوزح سب زي عقبول لما تأخذ هنا قال أي وان النت يسمعوا حزب سلازم يكون حزب زناتنا نحن خنا نستوعب اللي زي بأننا عشان خاطرنا إلى كم قال أيون إتي قدام ما يتاسك فورز فشلت له مخنيات ويقول إتي مدى بس زي تعوت له مخنيات أتصنعنا أنت خنقبر كنك إلى لنا إلى أو خنا زرار بنفتنا معنا أنتوا خنا الشباب لنا توم موتيفيشن سلازم نبره ናይ ሓባር ስእሊ ስለ ዘይነበርና ድሌት ጥራሕ ይነርና እምበር ንጹር ስእሊ እንታይ ክንገብርና ንምንታይ ዕላማ ምውዳእታ እንታይ እዩ ዝብል ዝኾነ ፖለቲካዊ ትሕዝቶ ናይቲ መደብ ዝፈልጥ ሰብ ኣይነበረን ማለት እዩ እምበር ኣነ ከም ጭዕድ መጀመርታ ዋና ዘይብሉ ጉዳይ ሒዘ ኣይደልን እዮም እሞ ክንክእል ኣለና እንተር ንገብ ዘለና እዚ ቅድሚ እዚ ዝኽብርዎ ዝፀንሑ ሽግራት ምፍጣሩ ማለት እዩ ኣብታ መጀመርታ ኣኺባና ተዛረብኩ ኩላቶም ዝዝክርዎ ንሕና መጀመርታ كم يقول زربنون أنت أيو أبراهام إياسو أحد PDF معات علامات هذا اللي وشديد لنا مجمرة من حالات التي بكا نزخت تحب قلم تاتين سو كيس كهم تبرين خلينا نحن بشديش تورحي سلازي كغير كخير عنده أبزبل أوكي تجرب هالي اللي انتبهي بمبار أنا نزيع مسرعه هذا النصر سئل خلونا كخير عنده أنت أيو خجبر انتهي علامة نزاسي ما قلت اوكي سكنبل نحنا انتهينا كنقول شو نزح برده سبزي تطرنا في كنبلو تطرنا في زبلو سبات واحد انتهي تحدي حساب انتهي في مخنيات انتهي ختعدل هذا لنا بقدمنا ابنات تنكالوت وغناتكم عينه تبغوش كدوس دي قالوا دنفر له ناي فرانكفورت له بايتو بعبي له ما عاد كاله تبغوشات له حدش بده هوتات يورنت بوليتيكا ني اثرا نبعلو أفتي كافت حدا رئيسه تازم زنبر حجي إذا أنا كديجة إلى تازبلوها زلون كأوز متأتي نحنا شيء حمشت أمنت كرسنا كلتها أمنت مش لمنا أصل زلنا نتيجة بخطورة كل خون إمنت نخرج بشيء إذا نجرزيك ما حيش إلى اللوجو زبل حسب مسمت حونا بريهو درجة بندري مليسلو أنا ونابزي حسب كونعو مليسلو مهارتي مخنيا خديجة زبلة تزبلة تريئته كمناتي كتنتلون كلكم مخنيا سكفتا أنت العجليز أبوليتيكا هذا سكفتو أنت الأفريد كيف خمية غير كاتريت تقول قليل نجاري جين إحنا بوليتيكارينا نسرح زلنا ولا قوانق دياقوناتي كله بجره لبها كله بشلل كله بإمنات كمزي بحولنا تقلي يكونن إزي بزعبا قدينا حدا شو عتش شديش المليون زجمة حزب لا تزاربنا كلنا حدا سبب سلمنتاي بوجونو تشكيفو تزاري بيلكا كندزي أي بحالين إنبشي كمان نعي بزح حقيسات إنكم مسبب معركة ندي قلت خوينا الأربجام مالتي نحن عبط أنو بلا زلنا نجارس معركة ندي تجدي سارية نتي نجارس كفا خوش كخلالو انتهي حلول لنا وي انتهي سوليوشن سالنا نخند عين سمعتها كتب لك كان كلها كتريو يزقباك هجي أبقى بتعم تجربنا عين نحن بالديمقراطية ومن جدينا تمريتنا زبل مسيت وهيبوا أوكي في ديمقراطية كما يدي هون 500 سبات سي 350 سبات رجيصهم نخيدهم قاليهم كوريهم قاليهم تراجمهم قاليهم حريقهم تبايشهم يخدوا سبات نيرمنا عندنا شوعات سبات مريصنا متكاتنا برهان يبهن نيرم متكاتنا يبنكو هو زيبو خاب امريكا ديكونه شامناي تاشعي اندسرع تطبابق سبات كبرونا نيرم كوي ختكا زغبو نيرم انت خونه ግን تا ملእክትን بوكلنا درجه خصمعوا اليوم نتاكوتا انه بوكلنا يكون كاينا ኣይኮውን እዚ ውክልና ዝበሃል ንሸውዓተ ሃገራት ጥራሕ ኣይኮነን ኤርትራውያን ንቕመጥ እዚ እንታይ ደኣ እታ ሽማግለ ሕጂ እውን ውክልና ናይ ነፍሱ ሃገር ዘይኮነት ውፅኢት ናይቲ ኣኼበኛ እዩ እቲ ዝተረፈ 67 ዝግመት ሰብ ይድሓፍ መሰበለ 24 ሰባት
ሽማግለተ ዘይ መረጥና ሓይሽ ኢሎም እንተደይ ተጋጊ ከኣኒ 58 ሰባት ድዮም ዋላ ኣውታት ዝግመሰብ ከኣኒ ሓንቲ ከተራኽበና ትኽእል ከተረዳዳእና ትኽእል ሽማግለ እንተመረፅና ጽቡቕ እዩ ዝብል ሓሳብ ነይሩ ስለዚ መጀመርታ ካብ ኩልነት ክንብደስ ኣለና ኣሕዋት ንሕና ኣብቲ ንሰርሖ ውፅኢት ንደሊ እንተደኣሊና ብሉፅነት ክህልወና ክኽእል ኣለዎ ድሓር ብምንታይ ኢና ደኣ እሞ ክንሓይሽ ንሕና ካብቲ ዝሓለፈ ጌጋታት ዘይንምሃር ተራ ኮይና ማለት እዩ እቶም ቅድሜና ዝነበሩ ሰባት እዝን ኣጉዲሎም ንኣብነት ካብቲ ጉድፎታት ዝመፅእ ዝነበረ ንኣብነት ንሱ እዚ ናይ እስላማዊ ክርስቲያን ዝበሃል ሓዲስ ነገር ኣይኮነን ስለምንታይ ንሕና ንስከፈሉ ስለምንታይ ንሕና ጸድቃናት ክንወስለሉ ነዚ ጉዳይ እዚ ሕብረተሰብ እዚ ክስከፍ ቦትኡ ክፈልጥ ኣካይድኡ ክፈልጥ ቅድሚ ሕጂ ተደሪሁ እኳ እዩ ተበዲሉ እዚ ኩሉ መፃወቲ ናይዚ ሓሳስ ሰብኣይ እዚ ኮይና ዘለና ስለዚ እንታይ ፀገም ኣለዎ ዋይኖት يدلينا اوكي هذه بقى حديو ክትገብሩ ትኽእል ኢኻ እንተ ደኣ ከምኡ የለን ክትበልጡ ኮንካ ግን ነው ከምኡ ይኮነ ሕጂ እውን ኣነ ብግልጽ ክነግራ ዝደሊ ኣብ ፖለቲካ ብፍላይ ሓደ ሰብ ስኩፍቱ እንተ ደኣ ፈሊጥካዮ 50 ሚታዊ ሽግርካ ቃሊልካ ኣለኻ ማለት እዩ ኣበይ ክትሰማማዕ ትኽእል ኣበይ ክትሓስብ ክትኽእል ኣለካ እውን የነጥለልካ ኣሎ ማለት እዩ ስለዚ ከዲጃ ዘምጣታ ከዲጃ actually بعقمتها ببهلا ولا بثي زمطوت تحساسبا دي نتي بدب مرار حدي عقمهم زلو وارينا هنا بزح نغرات من محجزتنا نير انا كم دامن جن بناتا كستاي انا actually افتر موداتا معتي اي نبركن انا حنين نير في لايك اب جنيف مش مصافو ولا ينغرم يريون تشجر كوينو زترأينون بدحريو اي تزاررنالون actually مش اي تزارب كل ولا غير اذا مدون ثانك يو ابراهام يو كم جا مدب علينا مو مصايدنا ማለት እዩ ስለዚ እንታይ ይኽብል ደሊ ኣነ ኣሕዋት ንሕና ኣነ ጽቡቅ ምን ንኽእል ጽቡቅ ሓስብ ክእል ተሓደውን ከምኡ ንዓይ ስለዚ ኣመንኩ ኣነ እሙን ጥራሕ ስለዝኾንኩ እሙን ኮይኑ ዝኸይን ነገር የለን ሕጂ ኣብና ንሕና ይኮና ተስክፍታ ንሕና እቲ መደብ ማዕረኽ እንደይ ክዕወት ንደልየለናይ እቲ ትሕቶ ዝመጽእ ዘሎ ማዕረኽ እንደይ ተማሓይሹ ክመጽእ ክእል ኣለዎ እዩ ትሕቶ ዝመጽእ ዘሎ ስለዚ እምበኣረ ተጠንቂ መጀመርታ ንፈጦ ዘለና እዚ ጉዳይ እዚ ዋና ዝባሃል እዩ ኣነ ብዘይ ቀልዓለም ነግረኩም ብጀካ ኣረጋይ ሓጎስ ነዛ ጉዳይ እዚ ኣልዒሉ እንታይ ትገብሩ ኣለኩም ኣበይ ተበጽሑ ዝብለካ ሰብ ኣይትርእን ኢኻ እዚ ኩሉ ዝጓየ እዚ ኩሉ ዝነቅፍ ዝነበረ እዚ ኩሉ ንግበር ኣይንግበር ዝብል ዝነበረ ሕብረተሰብ ኣበይ ከም ዝኣትዎ ወላ ሓደ ሰብ ዝፈልጥ የለን كم كان أي نجربون ولا حنت نتصور سئلي بالنا بزيك العالم يمكن أقولكم بالمدلاي سبات كتوع مدلاي تبوق واحد تدرس بحلا يكون جن إزي سجدان وهي صلاة يكون بيجمر إزي بوليتيكاي ما عاد بده هتات لك لوكالي انترناشنالي بزح شجرات عنه تتهللوا أنا يتحبرت سبب بعلو عبي شجرو ترى هذا أنا يتحبرت سبب تخمو تكواليفيكيشن ناتو وكمو سلزي ብዙሕ ነገር ኣብ ቅድሜና ከም ዘሎ ፈሊጥና ነነጽፍሮ እቲ ክንገብሮ ንደሊ ዘለና ኣይተኻለም ማለት እዩ ጠቅላላ ከም ሓሳብ እውን ክወስዳ ዝደልየ ሰብ ኣይነበረ ኦኬ ማነ ዳሞ ታይ ቲድን ዳ ክንዚ ዝደክም እንዳራእኽዎ ኣብዚ ዓግበሉ ጉዳይ ካብ ክሰርሕ ንዑውን ከም ዕንቅፋት መሲለ ኣብ ክንዲ ኣብ ቅድሚኦም ኮፍ ዝብል ኦኬ እምበር ኣነ ብወግዒ ካብዛ ጉዳይ እዚኣ ኣይተሓዙለይ ንዓኹም ዕንቅፋት ኮይነኩም ትኾይነ ቀረበሉለይ ኣነ ግን بزن مخنياتات كله قليته نجريني زخون حتى الملسن تهلي والكتبيله عشرة ساعات كبابي تتصبيه ولا حدا دي ملسي دهابني ويجي حتى تاني سبعين مرة بأخاني بوعي يتفاعلين حجي أنا زيد زارب ولا لهم بعلو تهزبي كفلت كم بال سوق سوق تلك ونحن حنسا جيجا نجراس اللي زخيل كفلت كم بال ترى أديكوينو actually ما عارفين بيو أدهو بزحت قداون أي نبرة ثم تأتى مع سبعي عقبلهم بزح سبعي دليل حجون بزح سب أي كتاتلوني وهنا يبلو زو قدايزي ثلاثة أربعة سبات كدكم تخريخ عمت مولو بنز بلكها زي بالكام ترى أخوينا دسين شجري كدات مالتي شلزي أنا بزي عقبلو نقدر كدكم عيدنا نزوم سبات يعتبرون كم زلهم مسيلة أب طعام تحلهم شجر سلزخونه أنا بوقعي كفتي نتنايتي شماغل دي خم زوج أخون ولاتي أما تأتأو هند بعلو أنا actually تقبلين وركون قل شبات تمزبوزو حقوقون على اللو سلزو خابتهم تاريخنا نبرنا كوخون على اللو أتريس بسلام كودا على اللو تأثيبا معك عقب جلس لزي نبرا
ኣብ ሓንቲ ኣጀንዳ 13 ሰዓት ኩለን ስለ ዘበሉና ማለት እዩ ናይ ሱሳ ሰባት ክቆፅሩ ጥራሕ 2 ሰዓት ኣብ ገዛ ዓፅዮም ኮፍ ስለ ዝበሉ እቲ ብዙሕ ዝሕፍር ነገራት ነይሩ ብዘይ ቃልዓለይኩም ኤርትራን ክንምክረሉ ዝግባና ማለት እዩ ስለዚ ጽቡቕ እዩ ሰባት ጽቡቕ ናይ ምድላይ ኣነ ብዙሕ ተመክሮ ይሄ ብዙሕ ዘኽብሮም ሰባት ከማን ረኺበ በትጋጠመቲ ክሳራ የብሉን ግን እዚ ፖለቲካ ይሕዋት እዚ መጻኢ ናይ ሓደ ሃገር ናይ ሓደ ሕብረተሰብ ኢና ንዛረብ ዘለና ስለዚ ከምቲ ምስ ሓደ ፍታዊ ከምቲ ሓደ ዓርክኻ ትዘራርቦ ነገር ኣይኮንካን ትዕልሎ እዚ ርዚ ብጣዕሚ ጉልነት ድልውነት ንጹርነት ዝሓትት ጉዳይ ሕጂ ምናልባት ንሕና ዝሃገር እዚ ኣባሪካ ኮይና ኣብዚ ቆለጥቆ ይለዓል ኣሎ እምበር እዚ ነገር እዚ ማዕረክ እንደይ ከቢድ ከም ዝኾነ ክረዳእና ክኽእል ኣለዎ ማለት እዩ ብሃታ ኣነ ስለ ዝደሊ እስኻ ስለ ትደሊ ገለ ይኩነን ጥራሕ ክኾን ኣለዎ ድሌት ናይቲ ህዝቢ ክንፈልጦ ክንክእል ኣለና ፖለቲካሊ እንታይ ዝበሃል ሕግ ኣሎ መጀመርታ ሕብረተሰብ እንታይ ከም ዝደሊ ክትፈልጥ ክትኽእል ኣለካ ብድሕሪኡ እንታይ ከም ዝግብኦኻ ክትፈልጥ ኣለካ ከም ሳልሳይ ደረጃ ከዓኒ ክዝግብኦ እንታይ ክትሰርሕ ከም ትኽእል ክትፈልጥ ክትኽእል ኣለካ ዝብዲ እሞ فانتهي قبل دلي نحن خابزن ثلاث ساعات كنحسب كنقول عندنا حدا ሕብረተሰብናትና እንታይ እዩ ዝደሊ ምንጮር ክንፈልጥ ክንክእል ኣለና እንታይ ሽግርታት ኣለዎ እንታይ ሽግራት ኣለዎ እንታይ መጻኢ እዩ ዝደሊ ከም ካልኣይ ተኻኒ ካብኡ እንታይ ይግብኦ ካ ክንፈልጥ ክንክእል ኣለና ማለት እዩ እቲ ናትና ወገን ወይ ንሕና ንሰምዖ ኣካለሲ ኩሉ ዝደሊ ይረክብ ማለት እንታይ ይግብኦ ኣና ነፂርና ክንፈልጥ ክንክእል ኣለና ካብኡ ንሕና እንታይ ንኽእል እንታይ ዓቕምታት ኣለና ሳሽ ማግለ ዝነበርና ሲ ወላ ናይ ቋንቋ ክእለት ዘለዎ ሰባይ ነበርና ካብ ዝገርመኩም ማለት እዩ ስለዚህ ብጣዕሚ ዝሕፍር እዩ ካብ 300 ሰብ ተራኺብካ ሲ ከምዚ ዓይነት ዘሰክፍ ማዕረክ እንደይ ኣብ ተሃላላኺ ጉዳይ ጥራሕ ነተኩር ከም ዘለና እዩ ዘርኢ እሞኒ እዚ ነገር እዚ እውን ብሕማቕ ኣይትረኣይዎ እቲ ዘጋጥም ጽቡቕ ነገር እዩ ብፍላይ ዓውሉ እንተዳ ተዘሪቡሉ እቲ ነገር እቲ ሽግር ዘለዎ ኣይኮነን ግን بعين تقمرينا بعين أبت مسائنا زلوا أبركته ويسلوارينا بو درجة نحسبه له تراح يخبر زغل فبارك الله فيكم يكون حتى ترى أحد يخاني علىكم مهلتي وزجن تيريتو جنبري كرمز دل خاني نساء مهلتي أنا خبت كم دوت أكون أنا خبتي شماغله وصي خمس لخون كم كلايون كشماغله ውጽኢት ናይ ተኣኺበኛ ለአምበር ወካሊት ናይ ሃገራት ከምዚ ይኮነት ከዓ ከነጽር አይደለም ማለት ቴንክ ዩ ኦኬ دحان ኣብ ዲያሎግ ኣይናኣትኒና እቲ ሃገር ከምቲ ዓቕሙን ከምቲ ኣኽእሉን ክነብር እዩ ዝኾነ ከኣመይ عقمن كلتون جيرو قال سوق قصلي قدمون كومي نيرو حجه حنت حتى يعني سعيد دبدابه مصحفكا رخيبكا دحان ابزل خو خوينه خغلغلي الكاندو ايبل كانن زي اطرح كفلط دلي كالي جن مستخلو انتاي شمخا زخبركا سب لشل الكاندو ابزي اخوينه كسرحه دحان الكاندو ازراريبكا أيبل كانن زياد راح تملش لي صبوني يا سعيد سعيد علي إبراهيم نعاقة علي إبراهيم نعاقة مايك نعاقة علي إبراهيم